ሰላም ሰላም ክቡራት ተኸታተልቲ፣ እዚ ድምፂ ማሕበር ሸውዓተ እዩ። ከም ልሙድ ንሲራክ ከምኡ ከዓ ንወዲ ማይል ሒዘልኩም መፅእ ኣለኹ። ናይ ሎሚ ርእስትና ታድሶ ቤተ ክርስቲያን ኦርቶዶክስ ተዋህዶ እዩ ዝብል። ወዲ ማይል ከምኡ ከዓ ሲራክ እንኳዕ ደሓን መጻኩም። ኣዊታ እንኳዕ ደሓን ጸናሕኻ። ከመይ ጥዕና? ኣምላኽ ይመስገን ጽቡቕ። መጀመርታ ሲ ተወድሶ ቤተክርስትያን ኦርቶዶክስ ተዋህዶ ንብል ኣለና እሞኒ፣ ስለምንታይ እዩ እዛ ቤተክርስትያን ተሃድሶ ድልይዋ? ዋላ ሲራኮ ብኣኻ ክጅምር። ኦኬ፣ ጽቡቕ። ተሃድሶ ነዛ ኦርቶዶክስ ቤተክርስትያን ናይ ኤርትራ ስለምንታይ እዩ ዘድለያ መሲልካ? መጀመርያ ኦርቶዶክስ ቤተክርስትያን ናይ ኤርትራ ካብ ሃገራዊ መንነት ናትናስ ኣይትፍለን እያ። ረዳሃኒ ሕጂ ኣብዚ እዋን ከዓኒ በቃ ናይ ብጣዕሚ እያ ተባላሽያ ደላ። ሕጂ ክትሕደስ ክትክእል ኣለዋ። እቲ ምሕዳስ ከዓ እንታይ እዩ? ኣብ ኩሉ ነገር ንኣብነት ንዓናስ በቃ ኣደንቂራትና ጨቁናትና ገለ መለ እያ ደላ። ዋላ ኣብዚ ደገ እንተሪኢኻዮ ሕጂ በቃ ናይ ዕግርግር ናይ ገለ ናይ ገለ ኮይና። ስለዚ ሓደ ነገር ክመፅእ ክኽእል ኣለዎ፣ ክትሕደስ ክትክእል ኣለዋ። ሕጂ ክትሕደስ እንተኮይና ስቲ ኣብኡ ዘሎ ነገር ኣብ ውሽጢ እታ ኦርቶዶክስ ዘሎ ነገር ክጓሓፍ ዘለዎ ክጓሓፍ ኣለዎ። ንኣብነት ዳርጋ 90% ናይ ኤርትራ ትግርኛ ነባርስ ሓረስታይ እዩ። እዚ ሓረስታይ እዚ ብበዓላት ብገለ ብገለ ተጨቂኑ እዩ ዝነብር። ረዳሃኒ ሕጂ ሓሙሽተ ቆልዓ፣ ሽዱሽተ ቆልዓ፣ ሸውዓተ ቆልዓ፣ 10 ቆልዓ ሒዙ ዝበዝሐ ካብ ኣብ ወርሒ ዝበዝሐ መዓልታት ብበዓላት የሕልፎ እንድሕር ኮይኑስ ከመይ ገይሩ እዩ ደቁ ከዕቢ ዝኽእል? ንባዕሉ ምስ ዝመፁ ካብ ግዜ ኣምሓራ ጀሚርካ ምስ ዘዝመፁ መሳርሒ ናይ ነጋውስ ንጉስ ካብ እግዚኣብሄር እዩ ገለመለ እንዳበለት ንዓናስ ብዙሕ ነገር እያ ክስታይ ገይራትና ኣባላሽያትና። ምክንያቱስ ብዛዕባ ኦርቶዶክስ ጥራሕ ንግደስ ዘለና ሕጂ ንሕና ታቦትና፣ ቋንቋና፣ ባህልና፣ ታሪክና ፀይራ ስለ ደላ እያ። ስለዚ እዚ ኩሉ ዓቂባ ስለ ደላ ክትሕደስ ክትክእል ኣለዋ። ምስዚ ዘሎ ዘመን ኣብቲ ከባቢና ንሕና ከመይ ክንነብር ክንክእል ኣለና። ብፍላይ ሕጂ እንታይ ይኾን ኣሎ ከምዚ በቃ የማናይ ፀፍዓካ ብፀጋማይ ሃቦ ገለመለ ዝብል ናይ ግብፂ ናይ ኣሌክሳንደርያ ትምህርትታት ገለመለ ዳርጋ ከምታት እዩ ዝመፅእ ዘሎ ሕጂ። ሕጂ እዚ ንዓና ሓደገኛ እዩ። እዚ ሓደገኛ ነገር ከዓኒ በቃ እቲ ኦርቶዶክስ ኣብ ኦርቶዶክስ ዘሎ ሽግር በቃ ንሕና እቲ መለኮታዊ ሽግር ልዕሊ ዓቕምና ክኾን ይኽእል እዩ። ኣብቲ ዝረአ ነገር ግን ኣብቲ ማሕበራዊ ህይወትና ዘሎ ነገራት ግን ክሕደስ ክኽእል ኣለዎ። ረዳሃኒ? ኦኬ፣ ደሓን ኣባ ሞት ኣኽላ ሲራኮ ክምለሰኪ እየ። ወዲ ማይል፣ እዚኣ ቤተክርስትያን ሲ ተሃድሶ የድልያ ኣሎ። መጀመርታ እዚ ማሕበር ሸውዓተ ሓደ ፖለቲካዊ ውድብ እንድዩ። ብዛዕባ ሓደ ሃይማኖታዊ ትካል ምዝራብ ስለምንታይ ኣድለየ? ዋላ ክትሕደስ ተኮይና እቶም ካህናት ባዕሎም ሓሲቦም ክሕድስዋ ዶ ኣይምተገበአን? ደሓር ከ ስለምንታይ እዩ ብፍሉይ ሲ ንኦርቶዶክስ ተዋህዶ ዝበሃል ዘሎ? ደሓር ሃይማኖት ናይ ውልቂ ይኮነን ድዩ? ሃይማኖት ሓደ ውልቀ ሰብ ኣብ ሜረት ዝገብሮ ነፍሱ ኣብ ህይወቱ ምስ ሓለፈ ነፍሱ ትፍደዮ ገለመለ ብውልቀ ሰብ እዩ ክስታይ ዝገብር። ንስኻ ዝገበርካዮ ከም ውልቀ ሰብ ፅባሕ ንግሆ ወይ ትከሓሰሉ ወይ ትሕተተሉ ብውልቀ ሰብ። ስለምንታይ ምስ ሃገር ክተሓዝ ደልዩ? እያ ትመፅእ ሃገር ሲ ሓንቲ ቴዎክራሲ ትመሓደር ሃገር ዲኹም ክትገብሩዋ ትደልዩ ዘለኹም? ቁሩብ እስከ ኣብርሃለይ ኣብቲ ናይ ሲራክ ትብሎ ተሊካ። ያ። እቲ ተሃድሶ ስለምንታይ እዩ ዘድሊ? ሲራክ ስታይ ገይርዎ እዩ። ኣብቲ ስለምንታይ ብዛዕባ ኦርቶዶክስ ንዛረብ፣ ብፍላይ ኣብ ኤርትራ ሲ ስለምንታይ ኢና ብዛዕባ ኦርቶዶክስ ንዛረብ? ብዛዕባ ኦርቶዶክስ ንዛረብ ተሊናስ ብዛዕባ ታሪክ፣ ብዛዕባ ቋንቋ፣ ብዛዕባ ፍልስፍና፣ ናይ ህይወት ፍልስፍና፣ ብዛዕባ ማሕበራዊ ህይወት፣ ብዛዕባ ሕጊ፣ ብዛዕባ ስርዓት ኢና ንዛረብ ዘለና። ሕጂ እዚ ከዓ ብዛዕባ እዚ ምዝራብ ከዓ ስታይ ግድን እዩ፣ ኣካል ፖለቲካ እዩ፣ ኣካል ህይወት እዩ፣ ግድን ኢና ብዛዕባ እዚ ክንዛረብ። ሕጂ እቲ ዝበልካዮ እዚ ሃይማኖት ናይ ውልቂ እንድዩ ወይ ሃይማኖት ናይ ግሊ፣ ሃገር ናይ ሓባር ገለ ዝበሃል ስታይ ኣይኮነን። ሃይማኖት ናይ ውልቂ ኢልካ ኣብ በይንኻ ናይ በይንኻ ቤት መቕደስ ናይ በይንኻ ቤት ጸሎት የለን። እቲ ማሕበራዊ ህይወት የድልየካ እዩ፣ ምስኡ ታሪኻዊ ኣመጻጽኣ ኣለዎ፣ ስርዓት እዩ፣ ሞራላዊ ሕጊ ብዙሕ እዩ ዲፋይን ዝገብር ኣብ ህይወት ናይ ደቂ ሰባት ሃይማኖት። ሕጂ ብዛዕባ ሃይማኖት ንካህናት ወይ ንናይ ሃይማኖት መራሕቲ ኢና ዝብሉ ጉዳይ ኣይኮነን። እቲ ብልሽውናስ እቲ ኣብ ላዕሊ ዘሎ ዝተበላሸወ ካህን፣ ካህን እየ ዝብል ሰብ ንዕኡ ኣይኮነን ዝጸልዎ፣ ንዓና እዩ ዋጋ ዘኽፍለና። ሕጂ እቶም ናይ ተሃድሶ መራሕቲ ንብሎምስ ከም ኣብነት፣ የሱስ ክርስቶስ ወይ በቲ ናይ ኣይሁድ የሽዋ ዝብልዎ እዚ ማርቲን ሉተር እዮም ዝመነኮስ ዝነበረ። እዚኦም ሰባት እዮም እቶም ኣብነት። ንኣብነት የሱስ ክርስቶስ ኣብቲ መጀመርታ ስለምንታይ እዩ ነቶም ኣይሁድ ሲ ብኸመይ ነቶም ናይ ኣይሁድ ካህናት፣ ሊቀ ካህናት፣ እቶም ካህናት ዝነበሩ፣ እቶም ናይ ሃይማኖት መራሕቲ ዝነበሩ ሲ ይብድሆም እዩ ነይሩ። እዚ ትኸድዎ ዘለኹም ሲ ከምቲ ናይ ኣቦታትና፣ በቲ ናይ ኣቦታትና ሕጊ በቲ ክኸውን ዝግብኦስ ኣይኮነን። ተባላሽኹም ኣለኹም። እዚ ቤተይ፣ ቤት ኣቦይ ሲ ቤት ጓሓላሉ ትገበርኩሞ ገለ እንዳበለ እዩ ኣብቲ ቤት መቕደስ ክሸጡን ገለመለን ከም ዝገበሩ፣ ብሓይሊ ዋላ ዝኣትዎም ተሪኸ። ሕጂ እቲ ተሃድሶ ሲ ኢየሱስ ባዕሉስ ናይ ተሃድሶ መራሒ እዩ። ሕጂ እቲ ብድሕሪኡ ዝመፀ፣ ከመይ ገይሮም እቶም ካልኦት ነቲ ናይ ሓቀኛ ኢየሱስ፣ ናይ ኢየሱስ ድሌት ድዮም እቶም ክርስትያን ኢና ዝብሉ? ብዛዕባ ክርስትና፣ ብዛዕባ ገለ ኢየሱስ መቸም ኣይሰበኸን። ኢየሱስ ሲ ብዛዕባ ዝነበሩ ብልሽውና ዝነበሩ ኣብቲ ናይ ቤተ ክህነት፣ ናይ ኣይሁድ ዝነበረ ቤተ ክህነት ብዛዕባ እዩ ዝብድህ ነይሩ። እቲ ካልእ ዝኸደ፣ እቲ ካልእ ከመይ ገይሮም ከሲሶም፣ ከመይ ገይሮም ስታይ ገይሮሞ፣ ደሓን ስታይ ንግበሮ። ግን ዋላ ኣብዚ ዳሕራይ ኣብዚ 16 ክፍለ ዘመን ዝመፀ እዚ ናይ ማርቲን ከ እንታይ እዩ ዝብል? እዚ ማርቲን ሉተር ከ እንታይ እዩ ዝብል ዘሎ? እታ ቤተክርስትያን ሲ ነቲኦም ደቂ ሰባትስ 10% ተኽፍሎም፣ ሓጢኣትኩም ክግደፈልኩም ኢላ ገንዘብ ትኽፍል። ንስኻ ሓጢኣት ካህን እንተኾይንካስ ኣነ ይመፀካ እሞ ሓጢኣትካ ክብለልካስ 1000 ቅርሺ ክፈል፣ 2000 ቅርሺ ክፈል ትብለኒ። ገንዘብ ብምኽፋል። ምኽንያቱ ሰብ እንታይ እዩ ዘድልዮ ነይሩ መሲልካ? ድሕነት ዝብል ቃል ኣገዳሲ ነይሩ። ሕጂ እዚ ዘለኻዮ ድኽነት፣ እዚ ዘለኻዮ ሕማም፣ ስቓይ ገለስ ሕማቕ ግብሪ ስለ ዘለካ እዩ። ካብዚ ክትገላገል ተኾይንካ ከዓ ገንዘብ ክትከፍል ኣለካ። ካብ ዘለካ መሬት ክትህብ ኣለካ ኢሎም እዮም ነቲ ስታይ፣ ነቲ ቃላት እንታይ እዮም ገይሮም መሲልካ? ንዕኦም ብዝረብሕ ነገር እዮም ስታይ ገይሮም። ሕጂ እዚ ማርቲን ሉተር ሲ ነዚ እዩ ስታይ ገይርዎ። እዚስ ክሕደስ ኣለዎ። ምኽፋል ኣየድልን እዩ። ገለ ዝብል መፅዩ ማለት እዩ። ሕጂ እዚ ተሓድሶ ነዛ ኣብዚ ናትና እንተመፂና፣ ሕጂ ኣብዚ ናትና ኩነታት እንተመፂና ሲ እዛ ቤተክርስትያን እንታይ ትገብረና ኣላ? ትደንቁረና እያ ዘላ። እዛ ቤተክርስትያን ሲ ብዛዕባ ሓድሽ ነገር፣ ሕጂ ብዛዕባ ሃይማኖት ክትዛረብ፣ ብዛዕባ ብልሽውና፣ ክርስትናስ ናቶም ጥራይ ይመስሎም። ብዛዕባ ጳውሎስ፣ ብዛዕባ ገለመለ ክትዛረብ ሲ ስለምንታይ ኣብኡ ኬድካ ትዛረብ? እሱስ ልዕሊ ዓቕምኻ እዩ። ኖ፣ ኖ፣ እዚ ብዛዕባ ህይወትና እዩ። እዚ ብዛዕባ እዚ ሃይማኖት እዚ ብዛዕባኡ ክንወቅስ፣ ብዛዕባኡ ክንዛረብ፣ ብዛዕባኡ ኣወንታውን ኣሉታውን ዘረባ ክንዛረብ ሲ ናትና ስታይ ግድን ኢና ክንዛረብ። ንሓደ ቀሺ፣ ንሓደ ስታይ ዝምልከት ኣይኮነን። ኣብቲ ቤተክርስትያን እንተመፂና ግን እቲኦም ኣብቲ ቤተክርስትያን ዘለዉ ናይ ሃይማኖት መራሕቲ ዘለዉ ንሕጂ ኣዝዮም ካብቲ ሕብረተሰብ ዝደንቆሩ እዮም። ዝደንቆሩ፣ ኣዝዮም ዝደንቆሩ ክንሶም ክብረት ዝደልዮም። ስለምንታይ እዮም ዝደንቆሩ? እዚኦም ሰባት እዚኦም ብፍላይ እዞም ኣብ ሕጂ ዘለዉ ንሳዋ ንኸይከዱ ተባሂሎም፣ ንሳዋ ንኸይከዱ ኢሎም፣ ክህነት ወይ ዲቁና ዝተቐበሉስ ቁፅሪ የብሎም። ታሪክ ናይ ኣመዓባብላ ናይቲ ሃይማኖት ኣይርድእዎን እዮም። እቲ ሃይማኖት ንገዛእ ርእሱ እውን ከም እቲ ተራ ሕብረተሰብ እቲ ንመርሖ ኢና ዘሎ ዝብልዎ ሰብ ልዕሎም ይርድኦ ንገሊኦም። ሕጂ እዚ ብልሽውና እዚ፣ እዚ ኣንተ ወሲራ ክብሎ ዝፀንሐ፣ እዚ መወዳእታ ዘይብሉ በዓላት፣ እዚ ናይ ጥንቆላ፣ እዚ ናይ ከማኻ ዝበለ ሰብ፣ ንኣብነት እዚ ናይ ቡዳ ገለ፣ እዚ ናይ መውስቦ ሽግር ዘጋጥመና ኣብዚ ሕብረተሰብ፣ ንስኻ ቡዳ ኢኻ፣ ንስኻ ገለ ኢኻ ዝብል። እዚኦም ሰብ ንፍውስ ኢና፣ ሰብ ንሕምም ኢና ዝብሉ እዚኦም እንታይ እዮም ዝበሃሉ? ደብተራት ኣዶ ጎንደር ተማሂሮም መፂኦም ዶ ገለ ዝብልዎም ሰባት፣ እዚ ኣካል ብልሽውና ናይታ ኦርቶዶክስ እዩ። ብዛዕባ እዚ ምዝራብ ንሓደ ካህን ገለ ኣይኮነን። ወይ ሓደ ቤት ምኽሪ ወይ ነቶም እንታይ እዮም ሲኖዶስ ዝበሃሉ ንዖም ጥራይ ዝምልከት ጉዳይ ኣይኮነን። እዚስ ናትና ጉዳይ፣ ናትና ማሕበራዊ ህይወት፣ ናትና ፖለቲካዊ ገለመለ እዩ። ካልእ ኣብቲ ቁጠባዊ መዳይ ተሪኢኻ እታ ቤተክርስትያን ሲ እዚ ኩሉ ተዋፅኦ ገንዘብ ኣብ ምንታይ እያ ተውዕሎ? ሕጂስ ኣብዚ በቃ ኣብቲ እታ ቤተክርስትያን ስለ ዝተበላሸወ እንታይ መሲልካ? ኣነ ናይ ህግደፍ ኣይኮንኩን፣ ኣነ ናይ ግብፂ እየ፣ ኣነ ናይ ኢትዮጵያ፣ ኣነ ናይ ገለ እየ እንዳበሉ፣ ነናቶም ቤት ጸሎት ከፊቶም ነቲ ሕብረተሰብ እዮም ገንዘቡ ዝወስድዎ። ሕጂ ገብርኤል ኣሎ፣ ናይ ገብርኤል ክፈል፣ ስለ ገብርኤል ኢልካ ገለ ግበር ገለ ይብሉኻ። እቲ ገንዘብ ግን ክትቋፀሮም ኣይደልዩኻን። ንስኻስ ኣይምልከተካን ክትህብ እምበር ነቲ ገንዘብ ክትቋፃፀሮ ኣይትደልን ኢኻ። ኣይ ንሃይማኖት ኢልካ እኒኻ ኢልካ ኣይትሓትትን ኢኻ። ገብርኤል ድዩ ሚካኤል ድዩ ወይ እቶም ካልኦት ድዮም ሲ ገንዘብ ኣይበልዑን እዮም። ኣምላኽስ ገንዘብ ኣየድልዮን። እቲ ገንዘብስ ንዓና መገልገሊ፣ ነቲ ካህን ድዩ ደመወዝ ዘድልዮ? በቃ ወርሓዊ ደመወዙ እዩ ተፈሊጡ፣ ደመወዙ ይከፈል። ብጥርሑ መን ዶ ኣብዚ፣ ብፍላይ ኣብዚ ኤውሮጳስ ብጥርሑ ኣገልግለና ዝበሎ ነገር የለን። ሰዓታቱ ተራእዩ ክንደይ ሰዓት እዩ ብሰሙን ዝሰርሕ ክፍለጥ ኣለዎ። ካልእ ኣብዚ እዚኦም ኣብ ደገ ዝመፁ ብዙሓት ሰብ ብስም መዛምራን ዶ ብስም ገለ ዶ ሰባት ጅሆ ሒዞም ከይመሃሩ ኣብዚ ዘለናየን ሃገራት ኣትዮም ከይዋስኡ ሒዞሞም ቋንቋ ናይቲ ዓዲ ኣይመልኩ። ኣብቲ ሕብረተሰብ ንኸይኣትዉ እውን እዚ ሓደ ካብቲ ሽግር እዩ። እዚ ከማን ክንዛረበሉ ኣለና። ብዙሕ ክንዛረበሉ ዘለና ነገራት ኣሎ። ስለዚስ ብጣዕሚ ወሳኒ እዩ። ብፍላይ ብዛዕባ እዚ ኦርቶዶክስ ክንዛረብ ሲ ብጣዕሚ ኣገዳሲ እዩ። ካልእ እንድዒ ዝረሳዕኩ ሕቶ እንተልዩ ኣብታ ካልኣይቲ ዕድል ምስ ሃብካ ምሳኽ ገብራ። ክምለሰኪ እየ፣ ወዲ ማይል ዓርከይ፣ ክምለሰኪ እየ። ሲራኮ ናባኻ ክመፅእ። ኦራይት። ብዛዕባ እቲ ኣብቲ ኣብ ቤተክርስትያን ዘሎ ብልሽውና ክንዛረብ ፀኒሕና። ኣብቲ ታሪኻዊ ኣመዓባብላ ወይ ኣበጋግሳ ናይዚ ብልሽውና እንዲና ክንዛረብ፣ ምስኣ ኣተሓሒዝካ ግን እንታይ ክትርእየለይ ዝደሊ ኣለኹ፣ እቲ ተሃድሶ ነዚኣ ኦርቶዶክስ ቤተክርስትያን ናይ ኤርትራ እዩ ዝብል ዘሎ። ኣብዚ ዓለም ከኣ ብዙሓት ናይ ኦርቶዶክስ ቤተክርስትያናት ኣለዋ። ምስቲኣ ናይ ሃገርና ኦርቶዶክሳዊት ቤተክርስትያን ከኣ ጥቡቕ ምትሓዝ ዘለወን እዘን ናይ ግብፅን ናይ ኢትዮጵያን ኣለዋ። ሕጂ እቲ ተሃድሶ በየን እዮም ክጅምርዎ? ዋላ ግብፂ ከይድኩም ዲኹም ተሃድሶ ክትገብሩ ደሊ ዘለኹም? ወሕጂ ንሕና እንታይ ኢና ንብል ዘለና መሲልካ? እዋ። ንሕናስ ሕጂ መንግስቲ እዩ ዘይብልና እምበር ልኡላዊት ሃገር ኣላትና። ረዳሃኒ? ሕጂ ንሕና ከም ሕብረተሰብ ከኣኒ ካብ ፖለቲካን ካብ ሃይማኖትን ካብ ስነ ፍልጠትን ተነፂልና ክንነብር ኣይንኽእል ኢና። ረዳሃኒ? ሕጂ ቁርዒ ፖለቲካ ክህልወና ኣለዎ። ኣብ ስነ ፍልጠት በቃ ጥዑይ ዝኾነ ስነ ፍልጠት ክህልወና ኣለዎ። እቲ ሃይማኖትና ከኣኒ ክቕርዒ ክኽእል ኣለዎ። በቃ ኣብ ማሕበራዊ መነባብሮና ድዩ፣ ኣብቲ ከባቢ ከመይ ንነብር ድዩ፣ ገለሲ ምሳና ተሰማሚዑ ክኸይድ ዝኽእል ክኸውን ኣለዎ። ሕጂ ንሕና ቅድሚ 30 ዓመት ኣካል ናይ ኢትዮጵያ ነይርና። ሕጂ ንሕና ልኡላዊት ሃገር ኣላትና። ቅድሚ 30 ዓመት፣ ቅድሚ ንኣብነት እዚ ኦርቶዶክስን ካቶሊክን ዝበሃሉ ሃይማኖታት ክንፀሉ ከለዉ ቅድሚ ክንደይ ሽሕን ገለ ዓመት ኣብ ክልተ ባህሪ፣ ክልተ ባህሪ፣ ሓደ ባህሪ ናይ የሱስ ገለ ኢሎም እዮም ተፈላልዮም። ሕጂ እቲ ካቶሊክ እዚ ናብዚ ናይ ምብራቕ ከይዱ ሮማ፣ ናብዚ ምዕራብ መፂኡ ሮማ፣ እቲ ኦርቶዶክስ ተዋህዶ ዝበሃል ከዓ ናብዚ ናይ ኣሌክሳንደርያ ግብፂ መፂኡ ማለት እዩ። ሕጂ ንሕና ካብ ኣሌክሳንደርያ ናብ ሃገርና፣ ናብዚ ሕጂ ምድሪ ሓበሻ ዝበሃል ነበረ፣ ናብኡ ሃይማኖት ኦርቶዶክስ ተዋህዶ ዝበሃል ሃይማኖት ከምፁ ከለዉ እቶም መነኮሳን ናይ ግብፂ ናቶም ፖለቲካዊ ተልእኾ ነይርዎም። ንናቶም ፖለቲካዊ ተልእኾ እምበር ንዓና ደንጊፆምልና ኣይኮንና ኣምፂኦምልና። ንሕና ግን ቅድሞም እግዚኣብሄር ንፈልጥ፣ ታቦት ነይሩና፣ ካህናት ነይሮምና፣ ገለ ነይሮምና። ንሕናስ ቅድሞም ምስ እግዚኣብሄር ርክብ ነይሩና እዩ። ንእግዚኣብሄር ንፈልጦ ኢና። ግብፃውያን መፂኦም ኣይኮኑን ብዛዕባ እግዚኣብሄር ከፍልጡና ወይ ኣፍሊጦምና። ንሳቶም ግን ንናቶም ፖለቲካዊ ተልእኾ ኣምፂኦሞ ናብቲ ዓድና። ኣብቲ ሽዑ እውን ደሓን ዝኾነ ብዙሕ ከምዚ ሕጂ እቲ ሽዑ እቲ ናይ ኣክሱም ንግስነት ስለ ዝነበረ እውን ከምዚ ሕጂ ገኒኑ ይወፅእ ኣይነበረን እቲ ብልሽውና። ግን ካብ ኣሌክሳንደርያ ስለ ዝመፀና እዚ ሃይማኖት እዚ ንሕና ንግብፃውያን ወይ ከዓ ኣብ ግብፂ ዘሎ ጳጳስ ኣብ ኤርትራ መን ጳጳስ ይኸውን ናይ ናህና ጳጳስ ክሽይመልና ገለ ኣይክእልን እዩ፣ ክውስነልና ኣይክእልን። ንሕና ልኡላዊት ሃገር ኣላትና። ኣብ ኤርትራ ዝኸውን ጳጳስ ከዓ ባዕልና ኢና ንውስን። ርእሳ ዝኸኣለት ሃገር እያ። ርእሱ ዝኸኣለ ትካል እዩ። እዚ ሃይማኖት እዚ ከዓ ርእሱ ዝኸኣለ ትካል ስለ ዝኾነ መን እዩ ብኤርትራ ጳጳስ ዝኸውን? እቲ ብኤርትራ ዘሎ ሲኖዶስ እዩ ክውስን ዘለዎ። ረዲኻኒ? ሕጂ ምስ ኢሳያስ ዘሎ፣ ምስዚ ሕጂ ዘሎ ስርዓት ክተኣሳሰር የብሉን፣ ወይ ምስዚ ሕጂ ዘሎ ጉጅለ ክተኣሳሰር የብሉን ብሕጂ ንዝመፅእ ነገር። ድሕሪ ግብፂ ዘሎ ክውስነልና ኮይኑ መን ኣብ ኣስመራ ጳጳስ ክኸውን፣ ኣብ ሮማ ዘሎ ናይ ኮተሊክ መን ኣብ ኣስመራ ክኸውን ዝውስነልና እንተኮይኑ፣ ኣብ ስዑድያ ዘሎ ናይ እስላማይ መን ሸኽ ክኸውን ዝውስነልና እንተኮይኑ፣ ንምንታይ ልኡላዊት ሃገር ተድልየና ንዓና? ንሕና ዝወሰናሎም ሃገራት ኣለዉ ድዮም? ንሕና ንዝኾነ ሃገር ከድና ታቦት ተቐበሉ፣ ከም ዝኾኑ፣ ከም ዝኾኑ ኢልና ንውስነሎም ሰባት ኣለዉ ድዮም? ኣብ ናይጀርያ ኮይኑ ከዓ ጴንጠ ክውስነልና እዩ። ግን ሕጂ እታ ሃገርናስ ንምንታይ ደኣ ንሕና ልኡላዊት ሃገር ኣላትና ክንብል? ሃይማኖት ጥቕሚ ኣለዎ፣ ጉድኣት ኣለዎ። መንግስቲ ከዓኒ ናይ ሕብረተሰቡ ስግኣት፣ ናይ ሕብረተሰቡ ብልሽውና፣ ኣብቲ ሕብረተሰብ ዝረአ ብልሽውና፣ ከምዚ ወዲ ማይል ክብሎ ዝጸንሐ፣ እታ ቤተክርስትያን ተባላሽያስ ነቲ ካህን ኣይኮነን፣ ነቲ ሕብረተሰብ እያ ትጎድኦ። ሕጂ ኣብዚ ደገ እሞ ንርኣዮ ዓዊታ፣ ኣብዚ ደገ እንታይ ክትገብር፣ እንታይ ክትሰርሕ ትውዕል ዘላ? እንታይ ክትሰርሕ? እንታይ እዮም ዝሰርሑ? ኣብዚ ሽወደን ድየን ኣብዚ ጀርመን ድየን ዘለዋ ቤተክርስትያናት እንታይ እየን ዝገብራ ዘለዋ? ድንቁርና፣ ሓሶት፣ ገለመለ፣ ገለ እየን ክምህራ ዝውዕላ። ከምዚ ወዲ ማይል ዝበለካ፣ ኣብዚ 7 ዓመት፣ 8 ዓመት ኣቑፂሮም፣ በቃ ኤሰፊ ዘይወድኡ፣ ሸንኮለል ዝብሉ መዛሙራን ገይረንኦም ኣለዋ። ካልኣይ ሰብ ኣብዚ ዓዲ ቃል ኪዳን ኣሲሩ፣ ብንቡር ቃል ኪዳን ኣሲሮም፣ መንግስቲ ናይዚ ዓዲ ዘይፈልጦ ሓዳር ይገብሩ። እዚ ኣብቲ ቤተክርስትያን እዮም ከምኡ ዝገብሩ። እታ ቤተክርስትያን እያ ከምኡ ትግብሮም። ንምንታይ ሕጊ የታልሉ? እዞም ዓዲ፣ ኣብዚ ዓዲ ሕጊ ኣሎ፣ ኣሚኖምና፣ ተቐቢሎምና። ኣውቶቡስ ከማን፣ ኣውቶቡስ ብዘይ ፈተሪኖ እያ ትኸይድ። እዎ፣ ረዲኻን? ኣብኣ ክትምላእ እንዲኻ ሲራ እኮ እዚኣ ዘምጻእካያ፣ እዚኣ ናይ መርዓ ዘይመርዓ ዘምጻእካያ ሲ፣ ወላ ናይ ቢዝነስ መርዓ ኢሎም ሲ ብሓሶት የመርዕዉ እንዲዮም እቶም ካህናት፣ ግን እዚ እቲ ሽግር ዝፈጥሮ እዩ። ሕጂ ንኣብነት፣ ልክዕ ኣለኻ እኮ፣ ዓዊታ፣ ንኣብነት ኣብ ሱዳን፣ ኣብ ኡጋንዳ ንዘሎ ሰብ ብባሕሪ ከይድኻ ትጠፍእ፣ ብምድረ በዳ ከይድኻ ትጠፍእ። እዚ ምኽንያታዊ ክትገብሮ ትኽእል ኢኻ። ኣብ ሱዳን ከይዱስ ንሓንቲ ፌክ መርዓ ገይሩ ከምጽኣ ገለ ክኸውን ኣይነበሮን እንጂ፣ ክኸውን ኣይነበሮን፣ ኣይግባእን። እቲ ካህን እዚ ኣብ ከምዚ ዓይነት ክሳተፍ ኣይግብኦን። ግን እንተኾይኑ ኸዓ ኦኬ። ኣብዚ ኣብ ኖርወይ፣ ኣብ ሽወደን፣ ኣብ ገለ ኮይኖም ከ ንምንታይ ከምኡ ትገብር? ንምንታይ ዕላማ? እቶም ቆልዑ ዝውለዱ ዘለዉ፣ እቲ ሕብረተሰብ ናይቲ ዘለዎም፣ እቲ ዘለኻዮ ሕብረተሰብ ሲ ኣብ ህይወት፣ ኣብ ኣነባብራ፣ ነናቱ ኣረዳድኣ፣ ነናቱ ኣመለኻኽታ ኣለዎ። ከምቲ ንሕና ኣብ ዓድና ዝዓበናዮ፣ ስቕ ኢላ ትወልዶም ብወሰን ዝውለዱ ቆልዑስ ደቂ ወሰን ይበሃሉ። ረዲኻኒ? ካብ ሓንቲ ብቃል ኪዳን እድብቲ ሰበይቲ ዝወለደቶም ስድራ ቤትን ሓንቲ ብወሰን ትወልዶም ስድራ ቤትን ሓደ ይረኣዩ ዶ? እዚኦም ሕብረተሰብ ከዓ ነቶም ከምኡ ገይሮም ዝውለዱ ዘለዉ ቆልዑስ ብኸምኡ እዮም ዝርእይዎም። እዛ ቤት ክህነት እዚኣ ትፈልጥ እያ። እዛ ቤተክርስትያንስ ትፈልጥ እያ። ንምንታይ ኣነ እዚ ክትዕርዮ ዘይትኽእል? ስራሓ እኮ ንሕብረተሰብ መንገዲ ሓቂ ምትሓዝ እዩ። ረዳሃኒ? ንባዕሉ ክንዲ ቋንቋ ፈሊጦም ኣብ ስራሕ ክሳተፉ ገለመለ መዛምራን ኮይኖም በቃ ይብሉ። ኣጉባዝ ዒሉ ዋይ ሸብለል ጎበዝ ኣይመሃለል እዮም ዝብሉ ወለድና። ተረዲኽን? ጎበዝ ኣይምህለልን እዩ። ደቂ 30፣ ደቂ 27 ዓመት ቆሪቦም ይምርዓዉ፣ ኣቦኦምን ኣደኦምን ከይቆረቡ ከለዉ። እዚ ድንቁርና እዩ። ዝኾነ ሕብረተሰብ ነናቱ ስርዓተ ኣምልኾ እዩ ዘለዎ። ኣባና ኣብ ሕብረተሰብና በቃ እቲ ምቑራብ ምስጋድ ካልእ ጽቡቕ ነገር ክህልዎ ይኽእል እዩ። ግን ንግብፃውያን በቃ ኣገዳሲ ክኾን ይኽእል። ምኽንያቱ ግብፃውያን ሲ በቶም ጅሃድ ንኽሕረዱ ድሉዋት እዮም። በቃ መፂኦም ክሓርድዎም፣ ነቶም ዝሓረድዎም እዮም ዝፅልዩሎም እምበር፣ ሓሪዶምና ኢሎም ሒንኦም ክፈድዩ እንታይ ኣይገብሩን እዮም። ንዕኦም ጽቡቕ ክኸውን ይኽእል እዩ፣ ብንእሽቶኻ ምቑራብ፣ ንዝሓረደካ ምጽላይ ገለመለ። ንዓና ግን ከምኡ ኣይኮነን። ንሕና ዓይንና ዘንቆረና ዓይኒ ኢና ንንቁሮ። ተረዲኻኒ? ሕጂ እዚታት እያ ክትምህር ትውዕል። ሓደ ወዲ ኣቦኡ ወዲ 55 ወዲ 60 ዓመት ዘይቆረበ ወዲ 25 ዓመት ቆሪቡ። ብንእሽቶኻ ጸሎት መንጥለኒ ማለት፣ ተረዲኻኒ? ወዲ 25 ዓመት ከለኻስ ናይ ወዲ 75 ዓመት መነባብሮ ክትነብር ትኽእል ዲኻ? ከመይ ገይሩ ይኸውን እዚ? ተረዲኻኒ? ሕጂ እዚ ኩሉ ስራሕ እዚ ኣብኣ እዩ ዝስራሕ። ካልኣይ ደቂ ሓወቦም ኣብ ሊብያ እንዳተሳቀዩ ከለዉ፣ ሓደ ሰይቲ ሓወቦ፣ ሓደ ሓወቦም ኣብ ሃገራዊ ኣገልግሎት ኮይኑ ደቂ ሓወቦም ሓገዝ እንዳድለይዎም ከለዉ ኣብዚ ንቤተክርስትያን መዓት ገንዘብ የውፅኡ። ተረዲኻኒ? ሕጂ ሓደ ሰብ እኮ እቲ ቤተክርስትያን ወይ ከዓ እቲ ሃይማኖት ሲ ስነ ምግባር እዩ ዝምህረካ፣ ሕልና እዩ ዝምህረካ። እንታይ እዩ ፀገም ዝኸውን ዘሎ? ንቤተክርስትያን ገንዘብ ምውፃእ ሲ እንታይ እዩ እቲ ዘምፅኦ ሳዕቤን? ኣይኮነን። እንታይ? ኣነ እኮ ምውፃእ ኣይኮንኩን ጌጋ ዝብለካ ዘለኹ ዓወት። ግን ሲ ንእዝጋብሄር ከተሐጉስ ሲ ንዝተሸገረ ክትሕግዝ እዩ ዝግባእ። ኣነ ሲ ኣብዛ ሰዓት እዚኣ፣ 3000 ከይደ ኣብዚ ዘሎ ቤተክርስትያን ክህብ፣ ደቂ ሓወይ ጾሞም ክሓድሩ ከለዉስ ኣየናይ እዩ እቲ ጽቡቕ? ደቂ ሓወይ ከድርር ድዩ ዘለና? ኣነ ዋላ፣ እግዚኣብሄር ሲ እቶም ደቂ ሓወይ እንተድሪረ ድዩ ዘድንቐኒ ወይስ ንኣብዚ ከይደ ስቕ ኢለ ገንዘብ ደርብየ እንተመፅእ። ተረዲኻኒ? እዚኣ ኣነ ክምልሳ ዝኽእል ኣይኮነትን። እወ፣ ሕጂ ሲ ብኸምኡ ኢና ክንሪኦ ዝግባኣና። ሕጂ እዚ ኩሉ ድንቁርና ኣብዚ ሲ እንታይ ከዕልለካ? ሶደርሃም ዝበሃል ዓዲ ኣላ፣ ካብዚኣ ናይ 35 ኪሎ ሜትር ገለ ትኾን ካብዛ ዘለኽዎ። ካብኡስ ናብዚስ ብእግሮም መፅኦም። ሕጂ ኣብዚ ዓዲ ብእግርኻ ምኻድ ናይ ደንቆሮ። ስለምንታይ እዮም ብእግሮም ዝኸዱ? መዓት ሰባት ኣውደ ኣመት ድዩ ገለ ንግደት ኣሎ ኢሎም ብእግሮም ክጓዓዙ ውዒሎም። ሕጂ ንምንታይ እዩ ከምዚ ኮይኑ? ሕጂ ንምንታይ? ሕጂ ብእግርኻ ምጓዓዝ ማለት ኣብዚ ዓዲ ሲ ገለ ፀገም ኣለካ ማለት እዩ። ከምኡ እዮም ዝብሉ። ምክንያቱ መጓዓዝያ እዩ ዘሎ፣ እንታይ እቲ ሽግር? ብእግሮም ተኺዶም ኖ፣ በቃ እግዚኣብሔር ክፈልጠሎም። ኦኬ፣ ወ። ብዙሕ ትፀድቕ ማለት እዩ። ሕጂ ረኣዮ፣ እዚ ሲ ኣብዚ ዝመሃርዎ ዘለዉ እዩ፣ ግን እዚ ክተርፍ ኣለዎ። ብዘይ ዓድኻ ከማን መሰረት ሃይማኖት የብልካን። ዓዲ ዘይሓዝካስ ሃይማኖት ከምዚ ዶ ከምዚ ዶ ክትብል ኣይግባእን። መጀመርያ ዓድና ክንሕዛ ኣለና። ኣብ ዓድና ክህሉ ዘለዎ ሃይማኖት ከመይ ክኸውን ኣለዎ ከዓ ምሳና፣ ምስ ኣነባብሮና፣ ምስ ማሕበራዊ ህይወትና፣ ምስቲ ዘለናዮ ጂኦግራፊ እውን ክንነብር ከንብረና ዝኽእል። ኣቦታትና ኣቦሓጎታትና ነዚ ሃይማኖት እዚ፣ ነዚ ታቦት እዚ ዘፅንሕዎ ደም እንዳተጋጫጨቡ እዮም። ካህን ታቦቱ መሪሑ እንዳተዋገአ የፅንሕዋ እምበር፣ ብድንቁርና ኣይኮነን ፀኒሑ። ረዲኻኒ? ናብቲ ካበይ እዩ እዚ ብልሽውና ከመይ ማዕቢሉ ገለመለ ዝበልካዮ ግን እዚ ብልሽውና ሓደ ካብቲ ድሕሪ ምውዳቕ ናይ ንግስነት ኣክሱም እቲ ናብዚ ላሊበላ ዝበሃል ይኸይዱ እቲ ናይ ንግስነት እቶም ናብቲ ላሊበላ ዝበሃል እዞም ዛጉ ዝበሃሉ እዮም ወሲዶም። ድሓር ካብኡ ናብዚ ጎንደር እዩ ሰጊሩ። ሕጂ ብቐንዱ ግን ካብዚ ንጉስ ይኩኖ ኣምላኽ ዝበሃል ኣምሓራይ፣ ኣብነ ተክለ ሃይማኖት ዝበሃል መነኮስን ዝመፁሉ ግዜ እዩ። ብፍላይ ብልሽውና ናባና ዝያዳ ዝመፀ እዚ እዞም ሰባት ቡዳ እዮም እንዳበልካ ነቶም በቃ ተጣቢቦም ገለ ገይሮም ገለ ገይሮም ዝነባበሩ ሰባት ቡዳ እዮም ዝብኢ ይኾኑ እዮም ለይቲ እንዳበልካ ምንፃል፣ ዘይምውሳቦም ንዕኦም፣ ንባዕሉ በዓላት ዝበሃል ረዲኻን? እዚ ኩሉ ካብኡ ይመፅኡ። እዚ ጥንቆላ፣ እዚ ናይዞም ደባትር እንዳበልካ ሓደ ደብተራ ዓዲ ሙሉእ፣ ሓደ ጎንደር ከይዱ ተማሂሩ መፅኡ እንታይ ዝገብር ዓዲ ሙሉእ ሸቆጥቆጥ የብሉ። ረዲኻን? ሕጂ እዚ ዓይነት ብልሽውና እዚ ሒዛ እዛ ቤተክርስትያን እዚኣ ከመይ ደኣ ከምዚ ኢላ ክትነብር ትኽእል? ሕጂ ኣነ እንታይ እዩ ዝገርመኒ፣ እቲኦም ኣብዚ ደገ መፅየ በቃ ኣባ ኣንጦንዮስ ተኣሲሮም፣ ከምዚ ኮይኑ፣ ከምዚ ኮይኑ፣ መንግስቲ ብዛ ቤተክርስትያን ኢዱ እትዩ ገለ ሓደ መንግስቲ የብሉ። እዚ ኣሸባሪ እዩ፣ ኣብ ቤተክርስትያን ኢዱ ክእቱ እዩ፣ ኣብ ስድራ ቤት ኢዱ ክእቱ እዩ፣ ኣብ ገለ ኢዱ ክእቱ እዩ። እዚ ኣሸባሪ እዩ፣ ክትሓቶ ኣይትኽእልን ኢኻ። ነዚ ክትስዕሮ ጥራይ ኢኻ ትኽእል። ሕጂ ግን ከምኡ እዮም ክብሉ ዝሰምዖም እምበር፣ ኣነስ ሕራይ ንሱስ ኣትዩ ኣሎ፣ ኦኬ። ግን ብቐንዱ ኸታ ኦርቶዶክስ ትካል ጥዒትላ ድያ? ነዚ ሕብረተሰብ እዚስ ጽቡቕትላ ድያ? ብኸምዚ ዘላቶ እዚ ሕብረተሰብ እዚ ሕጂ ክቕጽል ይኽእል እዩ ኢሉ ግን ነቲ ዘለዋ ውሽጣዊ ሽግር ዝዛረብ ካህን ግን ኣይትሰምዑና። ኣነ ሰሚዐ ይፈልጥ። ተረዲኻኒ? ሕጂ እዚ ክዕረ ክኽእል ኣለዎ። እዚ ክዕረ ኣለዎ። እዚ ብልሽውና፣ እዚ ጥንቆላ ዝበሃል፣ እዚ ቡዳታት እዮም እንዳበልካ ሰባት ምንጻል። እዚ ገለ ኣነ ኣብቲ ተወሊደ ዝዓበኹሉ ዓዲ፣ እዚ ዝባውንቲ ዝበሃል እዩ። ሽዱሽተ ሸውዓተ ዓድታት ክኾና ኣለዋ። ሕጂ ኣብኡ ኣቦይ መሃጼን ዝበሃል ኣሎ። እዚ በቃ ነቲ ኩሉ መዓት ኣብኡ ዘለና፣ እዞም ኩለን ዓድታት ማሕረሻ ዘብልሓልና፣ ምሳር ዝሰርሓልና፣ ጨኻሮ ዝሰርሓልና፣ ገለ ዝሰርሓልናስ ንሱ እዩ። ሕጂ ክሓስቦ ከለኹ ሎሚ ሎሚስ ይገርመኒ። በቃ ኣብቲ ከባቢስ ዘይንዋሰቦም። ሕጂ ኣብ ነፍሲ ወከፍ ስድራ ቤት ብውሕዱ ሽዱሽተ ቆልዓ ኣለዎ። እዚ ሽዱሽተ ቆልዓስ ኣቦይ መሃጼን እንተዘይህሉ ነይሩ ከመይ ገይሩ እዞም ሰባት እዚኦም ከመይ ገይሮም ደቆም መዕበዩ? ከመይ ገይርና መዓበና ንሕና? እዚ ኩሉ ሰብሲ ካብታ ግራትና፣ ካብታ መሬትና ኢና ንነብር። ኣብዛ መሬትና ንነብራ፣ እቲ በዓላት ገለ መግደፎ ነዞም ሰብኣይ ከኣስ በቃ እዚ ኩሉ ጨዃርና ኣይትበል፣ ምሳርና ኣይትበል፣ ማሕረሻና ኣይትበል፣ ገለና ኣይትበል ዝሰርሑልና ሰብኣይስ በቃ ጠቢብ እዩ፣ ከምዚ እዩ፣ ገለ ገለ። ያ፣ ሕጂ ኣብዚኣ ዝበልካያስ ክቆርፀካ፣ ክልተ ኣወዳት መፂኦም ነይሮም። ክልተ መንእሰያት እዮም፣ ደቂ ዓዲ ቀይሕ እዮም ተዘይተጋግየ። ኣብ ተፈታዊ ቶክ ሾው መፂኦም ዝዛረቡ ነይሮም ብዛዕባ እዚ ናይ ጠቢብን ናይ ቡዳን ገለ። እቲ ዘጋጥሞም ግፍዒ፣ እቲ ዝወርዶም ነበረ፣ እቲ ዝነፅልዎ ገለ ይዛረቡ ነይሮም። ብጣዕሚ ይስማዕ። ሕጂ እቲኣ ቤተክርስትያን ወይ እቶም ካህናት ሲ ንዕኡ ጠጠው ንምባል ይንቀሳቐሱ ዶ? ወላስ ወላ እቲኣ ቤተክርስትያን እያ እታ ቤተክርስትያን ንሶም ኮቶ እቲ ዝኮ ካብ ዓዲ ኣምሓራ ዝመፀ ባህሊ እኳ እዩ። ኣብ ውሽጢ እታ ቤተክርስትያን ዝመፀ ባህሊ እኳ እዩ። ተረዲኻኒ? ንጉስ ካብ እግዚኣብሄር እንዳተባሃለ ገለ እንዳተባሃለ ዝመፀ ባህሊ እኳ እዩ። ተረዲኻኒ? ሕጂ እዚ ሲ ካብ ዓድናስ እንታይ እዩ ክግበር ዘሎ? ክሕከኽ እዩ ዘለዎ። ሕጂ በዓል ኢሎም ሎሚ ኣብነ ኣረጋዊ ኢልካ ትምህርቲ ከይከዱ ይውዕሉ ዶ ኣብዚ ዓዲ? ሎሚ በዓለ ማርያም ኢልካ ወይ ሎሚ ክስታይ ኢሎም ሊባኖስ ኢሎም ከይሰርሑ ይውዕሉ ዶ? ከመይ ኢልካ ከምኡ ኢልካ ክትነብር ትኽእል? ሰብ ሰብ እንድዩ። ሰብ ርኢኳስ ከመይ ጌርካ ትሓምም? ከመይ ጌርካ ትመውት? ተረዲኻኒ? እዚ ብልሽውና እዚ ሕጂ ሲ ካብዚ ናይ 14 ክፍለ ዘመን ገለ ኣትሒዙ ይመፅእ። ኣትሒዙ እዩ ናባናስ መፂና። ስለዚ ነዚስ እንታይ ኢና ክንገብሮ ዘለና? ተፀሪጉ ክጠፍእ ክኽእል ኣሎ። ካባናስ ክእለየልና ክኽእል ኣሎ። ኦኬ፣ ክምለሰከ ሲራኮ። ወዲ ማይል ናባኻ ክመፅእ። እዚኣ ምስላ ምናልባሽ ክጋገ ክእል እየ። ኣድጊ ኣይሸብለል ጎበዝ ኣይማህለል ይብሉ ኣቦታትና ኢሉ ነይሩ ሲራክ። ምስኣ ተሓይዙ ከዓኒ ኣብ ዓዲ ሲ ልዕሊ 60 ዓመት እዮም ዝቆርቡ። ኣብዚ ኤውሮጳ ምስ መፃና ግን ደቂ 20 ይቆርቡ ኣለዉ ወይ ደቂ 30 መንእሰያት ይቆርቡ ኣለዉ። ስለምንታይ እዩ ተበቲኹ? ስለምንታይ እዩ ፍልልይ ተፈጢሩ ዘሎ? ደሓር ከ እዚ ኩሉ ጠንቅስ እንታይ እዩ? ንኣብነት እዚ ናይ ቡዳ ናይ ጠቢብ ወይ እቲ ሃይማኖት ካብ ኢትዮጵያ ይመፂና፣ ካብ ዓዲ ኣምሓራ ይመፂና፣ እዚ በዓላት ወዲ በዓላት ገለ ተልካ ሲ እቲ ሕብረተሰብ ስለምንታይ ተቐቢልዎ? ስለምንታይ ከ ካብ ዓዲ ኣምሓራ መፂና? ስለምንታይ ተደልዩ? ንሕና በዓላት ክነብዕል ቡዳ ጠቢብ ኢልና ክንኣምን ስለምንታይ ተደልዩ? ምስኣ ተሓይዝካ ከ ብኸመይ እዩ ተፈላልዩ? ኣብ ኤርትራ እንተ ደኣ ልዕሊ 60 ዓመት ይቆርቡ ኣለዉ ኮይኖም ኣብ ኤውሮጳ ሃንደበት ደቂ 30 ዓመት ክቆርቡ ስለምንታይ ተደልዩ? መን ይምፅዎ? ቁሩብ ኣፍልጦ ተለይካ ኣብዚኣ እሞ ክንቅፅል ኢና። ያ። እዚ ኩሉ ዝበልካዮ ሲ፣ እዚ ጎበዝ ኣይማህለል ዕሉ ኣይሸብለል ዝበሎ ሲ፣ ኩሉ ሰብ ኣብ ዘይእዋኑስ እሞ ከዓ ኣብ ዘይቦትኡ ፅቡቕ ኣይኮነን። ሕጂ ኣንተ ወይ ሲራክ ፅቡቕ ኣብነት ኣምፂልካ ነይሩ። ናይ ግብፅስ ንኣብነት ወዲ 20 ድዩ ወዲ ገለመለ ክቆርብ ንዕኦም በቲ ኩነታቶም ዘፍቅደሎም ዝሰማምዖም ክኸውን ይኽእል። ግን ንሕና ናብ ከምዚ ዓይነት ዘይንቕበሎ፣ ኣቦታትና ዘይቅበልዎ ገለመለ ናብ ከምዚ ዝመፃና ሲ እቲ ቀንዱስ እቲ ማእከል ናይቲ ፖለቲካና ስለ ዝገዓዘ እዩ። እቲ ፖለቲካስ ግዒዙ። ሕጂ እቲ ፖለቲካ እንታይ እዮም ዝብሉ? እንታይ እያ እታ ሽግር ትመፅእ መሲልካ? ፖለቲካን ሃይማኖትን ኣይብልን እዩ ገለመለ። ፖለቲካን ሃይማኖትን ፈፂሙ ኣይናፃፀርን። ኣይናፃፀሉን እዮም እዚኦም ክልተ ነገራት። ሕጂ እቲ ማእከል ናይ ፖለቲካ ክግዕዝ ከሎ እቲ ማእከል ናይ ሃይማኖት ኣብቲ ናይ ምድሪ ሓበሻ ዝነበረ ከዓ ምስኡ እዩ ግዒዙ። ሕጂ እቲ ምስኡ ምስ ገዓዘ ዋላ ኣብዚ ኤውሮጳ ጥራይ ኣብቲ ናትና ኣይኮነን። ዋላ ኣብዚ ኤውሮጳስ ብልሽውና ነይሩ እዩ። ኣብዚ ኤውሮጳ ግን እንታይ እዮም እንዳተቃለሱ እዮም ኣምፂኦም፣ እንዳሐደስዎ እዮም መፂኦም ደኣ እምበር እቲ ነገራት ነቲ ብልሽውናስ እንዳፀረግዎ እዮም መፂኦም እምበር ኣይነበረን ማለት እኮ ኣይኮነን። እዚ ናይ ፃድቃናት ንኣብነት ሕጂ እንታይ ኮይኑ እዩ ደቂ ዓድና ካብቲ ከባቢናስ ፃድቕ የለን፣ ሃይማኖት የለን። ኣብነት ኣርኣያ ፃድቕ ማለት እኮ እንታይ መሲልካ ኣርኣያ ዝኾነካ እዩ። በቃ ማራዶና ናትካ ኣርኣያ እንድሕር ኮይኑ ሲ ንዕኡ በቃ ኣብ ማራዶና ዝሞተሉ ኮፍ ኢልካ ክትውዕል ማለት ኣይኮነን። ፃድቕ እስኻስ ሓደ ፃድቕ ግብሪ ፃድቕ ክትገብር እቲኦም ናይ ፃድቃናት ዝበሃሉስ ንዕኦም ንክስዕቦም እዩ፣ ኣርኣያ ንክኾኑኻ እዩ። ንሶም ኣርኣያ ዝኾኑ፣ ንሶም ዝሞትሉ፣ ንሶም ገለ ዝኾኑሉ መዓልቲ ኮፍ ኢልካ ተኾርሚኻ ትውዕለሉ ምኽንያት ግን የለን። ስለምንታይ ከምኡ ክኸውን? ግን እዚ ሶሪ ወዲ ማይ፣ እዚኦም ፃድቃናት ትብሎም ዘለኻ ሲ ንኣብነት ኣቡነ ተክለ ሃይማኖት ኣምፅዎ ነይሩ ዓንተቦይ ሲራክ ሰብ ድዮም? ሰብ ድዮም ንሶም ቤተሰብ ገለ ኣለዎም ድዩ? ኣይ ካበይ እዮም? ካባና ኣይኮኑን ኢልካ እዮም ሲ ካበይ እዮም? ግብፃውያን ድዮም? ሕጂ እዚ በዓል ኣቡነ ተክለ ሃይማኖት ሲ ናይ ጎንደር እቲ ፖለቲካ እንታይ መሲልካ? እዚ ናይ ፃድቕ ወዲ ፃድቕ ዘረባ ምስ መፀ እቲ ቅድም እኮ ከም እቲ ሃይማኖት ሲ እንታይ ክርዳእና ኣለዎ? ኢየሱስ ሓደ ክርስትናስ ካብ ናይ ኢየሱስ ናይ ክርስቶስ ገለ ኢሉ ካብኡ እንዲ ዝመፅእ። ኢየሱስ ግን ብዛዕባ ክርስትና ሰቢኹ ይፈልጥን እዩ። ጉዳይስ ብዛዕባ ኣይሁድ ደሓር ከማን ዋላ ጳውሎስ ደብዳቤ ክፅሕፍ ከሎ ምስቶም ከምኡ ዝበሉ እቶም ሃዋርያት ክዘራረብ ከለዉ ሲ እንታይ እዮም ዝብሉ? እዚ ክርስትና ሲ እዚ ናይ ድሕነት ነገር ሲ ንኣይሁድ ጥራይ ዶ ይኹን? ኖ፣ ኖ፣ ነቶም ዘይ ኣይሁድ ከማን ክኸውን ኣለዎ። ሽዑ እቲ ደብዳቤ ኣብዚ ማእከላይ ባሕሪ ደብዳቤ እንዳሰደዱ ገለ እዮም ምስታይ ገይሮሞ። ድሕሩ ዋላ እቲ ክርስትና ኣብ ናይ ሮማ ከም ግዝኣት ናይ ሮማውያን ኣብኡ ከም ሃገራዊ ሃይማኖት ንክኸውን ከማሲ ትሕንፍሽፍሽ ኣብቲ ናይ ሮማ ዝነበረ ግዝኣት ምስ ተፈጥረ እዩ። ሽዑ እቲ ንጉስ እንታይ እዩ ዝብል? እቲ ኮንስታንቲን ገለ ዝበሃል ንጉስ ኣብዛ ግዝኣትና ሲ ሓደ ንጉስ ንዑ ይዋግእዎ ነይሮም። ሓደ ንጉስ፣ ሓደ ሃይማኖት፣ ሓደ ሃይማኖት ወይ ከዓ ሓደ ኣምላኽ ክህሉ ኣለዎ። ሕጂ ኣብቲ እዋን ብዛዕባ ሓደ ሃይማኖት ሓደ ስታይ ዝብል ዝነበረ ከዓ እቲ ክርስትና እዩ። እምበር እተን ካልኦት ሲ ኣብ ጣዖታት ገለ መለ እዩ። ሰብ ቅድሚኡስ ብዛዕባ ጣዖታት እዩ ስታይ ዝገብር ነይሩ ኣብቲ ግዝኣት ብፍላይ። እቲ ናይ ኣብርሃም፣ እቲ ናይ ሓደ ኣምላኽ ገለ ዝበሃል ዋላ ንሕና ቅድሚኡ ሓደ ኣምላኽ ከነምልኽ ናትና ስርዓተ ክህነት ጌርና ጸሎትን ገለን ሰሪዕና እኳ ንኸይድ ተነበርና፣ ኣብ ከምኡ እዩ ነይሩ። ሕጂ ነቲ ሃይማኖት ነቲ ክርስትናስ በቃ ኣብዚ መጀመርታ ራብዓይ ክፍለ ዘመን እቶም ናይቲ ክርስትና መራሕቲ እዮም ዝበሃሉ ኣኪቡ እዩ ኣብ ሓደ ርድኢት ወይ ኣብ ሓደ ስታይ ክመፁ። እዛ ቤተክርስትያን ሲ ንገዛእ ርእሳስ ሸውዓተ ሸሞንተ ጉባኤታት እንዳገበረት እያ እንዳተሓደሰት። ኣሃ፣ እዚስ ኣይከውንን እዩ። ነቲ መረላዊ ሕጊ ግን ሃይማኖት ግን ኣብ ሕብረተሰብ ሲ ኣዝዩ ወሳኒ እዩ። ሃይማኖትካ እንድሕር ተበላሽኻስ በቃ ስታይ እዩ። ዋላ እንዳተቃለስዋ፣ ዋላ እዚ ቃልሲ እኳ እዩ እንዳተሓደሰ እንዳተሓደሰ ኣብዚ ደረጃ እዚ በፂሑ። ዋላ ኣብዚ ሕጂ ኣብዚ ሽወደን ምሽ ንኣብነት ሃይማኖት ናይ ውልቂ ገለ ይብሉ፣ ከምኡ ድዩ እሞ? ኣብዚ ዓድስ በቃ እዛ ሃገር ናይ ከኒሻ ዓዲ እያ። ኣብዚ ዓዲ ግን ኣነ ኦርቶዶክስ ኮይነ ክነብር ግን ሽግር የብለይን። ናብዚ ናትና ናይ ከኒሻ መፂኻ ጸሊ ገለ ኣይብሉን እዮም። እንታይ ግን ይብሉ? ንደቆም ግን ኣብ ቤት ትምህርቲ ንኣብነት ቤት ትምህርቲ ክዕጾ ከሎ ኣብዚ ዓዲ በይ ኢኻ ትኸይድ? ኣብ ቤተክርስትያን ኢኻ ትኸይድ። ኣስላማይ ኩን ገለ ኩን ሲ ኣብ ቤተክርስትያን ኢኻ ትኸይድ። እዚ ዓድስ ናይ ከኒሻ እያ። እምበር ናብ መስጊድ ኣይትኸይድን ኢኻ ቤት ትምህርቲ ናይ ምዕጻው። ወይ ናብ ናይ ኦርቶዶክስ ክንከይድ ኢና ኢልካ ኣይትኸይድን ኢኻ። እዚ ዓዲ ናይ ከኒሻ እዩ፣ እዚ ሃገር ብናይ ከኒሻ፣ ኣብቲ ሃይማኖት ሲ እንታይ እዩ ስለ ዘሎ እዩ ከምዚ። ኣብቲ ሃይማኖት ሲ ባህሊ ኣሎ፣ ፖለቲካ ኣሎ፣ ገለ ብዙሕ ትርጉም እዩ ዘለዎ እቲ ሃይማኖት። ስለዚኦም ናብኡ ዝወስዱኻ። ሕጂ ኣብቲ ፖለቲካ ዝዝረብን ዝግበርን ሲ በበይኑ እዩ። ንኽብለካ ኢለ። እቲ ብልሽውና ግን እዚ ብዓድና እዚ ናይ ዕድመኻ ከይኣኸለ ወይ ድማ ገና ብዛዕባ እቲ ስለምንታይ ቅዱስ ቁርባን ትወስድ ኣለኻ፣ ስለምንታይ ገለ ከይተረዳእካ ትገብሮ ነገር ሲ ብጣዕሚ ሓደገኛ እዩ። ብጣዕሚ ሓደገኛ እዩ። ብጣዕሚ ዋጋ እዩ ዘኽፍል። እሱ ከዓ ዋጋ ከፊልና። ነዚ ዝገብርዎ እንታይ መሲልካ? እዚኦም ኣብዚ ናይ ሃይማኖት ይመርሑና እዮም ዝብሉ ቅሽነት ድዩ ክህነት ዝተቐበሉ ሰባት ሓደ ብቕዓት የብሎም። እንታይ እዮም ግን ዝደልዩ መሲልካ? ኩሉ ግዜ እቲ ሕብረተሰብ ኣብ ዙርያኦም ክህሉ ይደልይዎ። ነቲ ሕብረተሰብ ኩሉ ግዜ ክምዝምዝዎ ይደልዩ። ሕጂ እሶም እንታይ እዮም መሲልካ? ድንቁርና ኣለዎም፣ ትህኪት ኣለዎም፣ ኣየንብቡን እዮም፣ ነቲ መፅሓፍ ኣይርድእዎን እዮም። ነቲ ሕብረተሰብ ከገልግልዎ ከም ዘለዎም ኣይኣምኑን እዮም። እቲ ሕብረተሰብ ንዕኦም ከገልግሎም ከም ዘለዎ እዮም ዝኣምኑ። ንዓኻ ሕጂ እንታይ እዮም ዝብሉኻ? ዓወት ናይ እግዚኣብሄር ከምዚ እኮ ኣይከፈልካን፣ ገለ እኮ ኣይገበርካን፣ ገለ ኢሎም እዮም ናቶም ኣገልጋሊ ከም ትኸውን እዮም ዝገብሩኻ። ሕጂ እቲ ቅዱስ ቁርባን ሲ ዋላ ኣብ ኤርትራ እኮ ተጀሚሩ ነይሩ፣ ተጀሚሩ ነይሩ እዩ። ጥራይ ኣብዚ ኤሮጳ ምስ መፁ ይኮኑ እቲ ሰብ ሲ በቃ ቅዱስ ቁርባን ወሲዱ ክምርዖ ኣለዎ ገለ ማለት። ሕብረተሰብ ግን እንዳሰዓሮ እንዳሰዓሮ ከይዱ ማለት ሲ ስታይ ኮይኑ ከምዘይሰርሕስ ተራእዩ። ኣብዚ ኤሮጳ ግን ሓድሽ ስታይ ኣምፂኦም እቲ ሰብ ነቲ ዝነበሮ ፀገም ልክዕ ኣብዚ ኤሮጳ እንታይ ድመፅ ይመስልካ? እቲ ሰብ ሲ በቲ ሰሃራ በቲ ገለ ምስ መፀ እዚ ኮንኩሞ ዘለኹም እዚ ኣብ ሰሃራ ናብ ገለ ትሞትዎ ዘለኹምስ ምኽንያት ኣለዎ እኮ እቲ ሰብ ናብ ቤተክርስትያን ክኸይድ ትኾኑ ዘለኹም ብሰንኪ ሓጢኣትኩም እዩ። ብሰንኪ ክፉእ ግብርና ኢና ናብ ስደት መፂና፣ ብሰንኪ ክፉእ ግብርና ኢና ናብ ምዕራብ ተሰዲድና። ኖ፣ ብሰንኪ ክፉእ ግብርና ኣይኮነን። ብሰንኪ ናይ መራሕትና ብልሽውና እዩ። ብሰንኪ መራሕትና ምስኣና ኢና ናብ ስደት መፂና እምበር ብሰንኪ ክፉእ ግብርና ኣይኮነን። ካብዚ ኩሉ ኣብ ዓለም ዘሎ ህዝቢ ንሕና ክፉእ ግብሪ ኣለና ማለት ድዩ? ክፉእ ግብሪ የብልና። ናብ ስደት ዝመፃና ብሰንኪ ክፉእ ግብርና ኣይኮነን። ሕጂ መፂኦም ግን ኣብዚ ምስ መፀኻ፣ ኦኬ፣ ሕጂ ክድሕን እንተኮይንካ ከም ሰብ ንሕናስ ድሕነት ንደሊ ኢና። ሕጂ ነዚኣ እዮም ንሶም ከዓ በቃ ክድሕኑ እንድሕር ኮይንኩም ንዓይ መፂኹም ኣብዚ መፂኹም ተዘሚርኩም ኣብዚ መፂኹም እንድሕር ስታይ ጌርኩም ኢኹም ትድሕኑ። ካብዛ ቤተክርስትያን ስጉም እንተኸይድኩም ክትጠፍኡ ኢኹም እዮም ዝብሉኻ። ስለምንታይ ኢኻ ኣብቲ ቤተክርስትያን ክትህሉ ዘለካ? ኣብቲ ህንፃ ናይ ቤተክርስትያን ምህላውሲ እንታይ እዩ? ሕጂ ትድሕን ግን ፅቡቕ ግብሪ ብምግባር፣ ሰባት ብምድጋፍ፣ ሰሪሕካ ግብሪ እንዳኸፈልካ ገዛኻ ዓቕምኻ ብምዕባይ ኢኻ ትድሕን እምበር ኣብዚ ዓለም ኮፍ ኢልካ ብምዝማር፣ ኮፍ ኢልካ ብምፅላይ ጥራይሲ ኣየብልን እዩ። በቃ ንእግዚኣብሔር ትርጉስ እዝን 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 ሰሪሖሞ ኣሳኽዓለይ፣ ሓሳብ ልቢ ኣስምረለይ ኢልካ እምበር ኮፍ ኢልካ ብምዝማር ንእግዚኣብሔር ብምውዳስ ንእግዚኣብሔር ጠቢርካስ ገንዘብ ክትረክብ እዩ እኮ ተደስታይ። እግዚኣብሔር ወዲስካ እስኻ ስታይ ኢኻ፣ እስኻ ልዑል ኢኻ፣ እስኻ ከምዚ ኢኻ ስለ ዝበልካዮ ዝፍታሕ ናብ ገዛኻ 100 ዶላር ድዩ 100 ዩሮ ኣይሕወለልካን እዩ። እንተ ሰሪሕካ፣ እንተ ጽዒርካ፣ ንእግዚኣብሔር እቲ ጻዕርኻ ኣብ መፈጸም ኣብ ፍረ ክህልዎ ክትጽሊ ጽቡቕ እዩ። ሰብ ኣይጸሊ ገለ ኣይኮናን ንብል ዘለና። እቲ እዚኦም፣ ብልሽዋት መራሕቲ ኣብዚ ካህናት ድዮም ገለ ዝበሃሉ ዘለዉ ግን ክብድሁ ክኽእሉ ኣለዎም። እቲኦም ናይ ብሓቂ ሕጂ እንታይ ከዓ ሽግር መፂ ኣሎ መሲልካ ኣብዚ ናትና ሲ? ንሕና ናይ ተሃድሶ መራሕቲ የብልናን። እዛ ቤተክርስትያን ክሕድስዋ ዝደልዩ መራሕቲ ሃይማኖት ሲ የብልናን። ግን እንታይ እዮም? በቃ ጸሊም ክዳን ዝገብሩ ገለመለ ሰባትስ ተሓድሶ እዮም። እንታይ እዮም ክሕድሱ ደልዮም ኣብዛ ቤተክርስትያን? እዚ ናትና፣ ናይ ብሓቂ ሽግር ፈጢሩልና ዘሎ ናይ ሃይማኖት፣ ኣብዛ ኦርቶዶክስ ብፍላይ ዘሎ ሽግርስ ክድምስስዎ፣ እሱ ክእለ ዝቃለሱ ስታይ ኣለዉ፣ ብዛዕባኡ ዝዛረቡ ስታይ የብልናን። የብልናን። ንሕና ናይ ተሃድሶ መራሕቲ የብልና። እታ ኦርቶዶክስ ብዓቢኡ እውን ናይ መሪሕነት ሃጓፍ እዩ ዘለዋ። ናይ ፖለቲካ መሪሕነት የብልናን፣ መንግስቲ እውን የብልናን፣ ገለ የብልናን። እዚ ኩሉ እዚ ክንቃለሱ ዘለና እዩ። እዚ ኩሉ ክፍታሕ ተኮይኑ ግን መጀመርታ መንግስቲ እዩ ክህልወና ዘሎ። መንግስቲ ምስ ሃለወና እዩ ብዛዕባ ሃይማኖትና፣ ጥዕናና ገለ ክንዛረብ። ንኣብነት ናይ ዩክሬን እንተሪኢኻ ሲ፣ ዩክሬንስ በቃ ናይ ሩስያ ጽልዋስ ክሳብ እዚ ቅድሚ 4-5 ዓመት እያ ናብ፣ ቅድሚ 3 ዓመት ገለ እያ ናብዚ መፅያ፣ ናብ ናይ ባዕላ ሃገራዊ ሃይማኖት ክህልዋ፣ ካብ ናይ ሩስያ ፀቕጥስ ክትወፅእ። ንሱስ ፖለቲካዊ ውሳነ እዩ ነይሩ። እንተሪኢኻ እቲ መስርሕ ሲ በቃ ፖለቲካዊ ውሳነ እዩ ነይሩ። ሕጂ ብቑዓት መራሕቲ ስለ ዝነበሩ ንሕና ልኡላዊ ሃገር ኢና ከማና እዮም። ሩስያ፣ እዛ ዩክሬን ሲ ኣብ 91 እያ ሃገር ኮይና፣ ከማና እያ። ክንዲ ናትና ዕድመ እዩ ዘለዋ። ሕጂ ብዙሓት ዋላ ንባዕላታ ሩስያ እውን ክንዳና እያ። ምክንያቱ ተባታቲና እያ። ኣብ 91 ተባታቲና ሓዳሽ ሃገር እያ። ከማና እያ። ብዙሕ ስታይ የብልና። ዩክሬን ግን በቃ ብቑዓት መራሕቲ ናይ ፖለቲካ ስለ ዘለዎም በቃ እዛ ቤተክርስትያን ናትና ክትፍለ ኣለዋ። ንሕና፣ ልኡላዊ ሃገር ኢና፣ ልኡላዊ ቤተክርስትያን ከዓ የድልየና። ንሕና ከዓ እሳ ኢና ንብል ዘለና። ያ፣ ኣብኣስከ እንታይ ክትምልኣለይ ደልየ? ሕጂ ዘልዓልከያ፣ እዛ መወዳእታ ዘልዓልከያ ሲ መራሕቲ ስኢና ትብል እያ። ኩሉ ኣብ ፖለቲካ መራሕቲ ስኢና፣ ኣብቲ ሃይማኖት ከ መራሕቲ ስኢና። እዚ ከዓ እቲ ውፅኢት ናይ መራሕቲ ምስኣና እዩ። ዋላ እዞም ዘለዉ ካህናት ኢና፣ ኣቕሽቲ ኢና ገለ ዝብሉስ ብዛዕባ ተሃድሶ ናይ ቤተክርስትያን ሲ ይሓስቡን እዮም። ምክንያቱ ሽግር ክርድዎስ እቲ ናይ ዘለዎም ብቕዓት ኣየፍቅደሎምን እዩ ክትብል ፀኒሕካ እሞ ኣለዉ ኣብዚ ደንበ ፍትሒ ወይ ኣብዚ ምስ ተቃወምቲ ዝኾኑ ኣለዉ። ካብ እቲኣ ቤተክርስትያን ኣብ ክልተ ድያ ተፈንጭላ ዘላ? ፍርቃ ናብ ህግደፍ ተሪፋ፣ ፍርቃ ከዓ ናብ ተቃወምቲ ክስታይ ገይራ ኣላ። ሕጂ ብዙሓት ኣለዉ ከዓ ፖለቲከኛታት ኢና ዝብሉ ወይ ብዙሕ ሕብረ መንእሰይ ከም ፖለቲከኛታት ዝርእዮም ክንፍለ ኣለና ወይ እዞም፣ ናይ ህግደፍ፣ ምስ ህግደፍ ተፀጊዖም ዘለዉ እቲ ትኸፍልዎ ግብሪ ናብ ህግደፍ ስለ ዘብፅሕዎም ወይ ኮንሬላት እዮም፣ ኮልቲ ገለ መለ ከማን ሒዞም ይረኣዩ እዮም ገለ። ሕጂ ክንቅይር ኣለና፣ ናብቲኦም ናይ ተቃወምቲ ክንቅይር ኣለና ዝብል ክስታይ ኣሎ። እዚ ከመይ ትሪኦ? ፍታሕ ኣይኮነን እዚ? ካብቲኣ ናይ ህግደፍ ተፈሊና ነቶም ተቃወምቲ ዘለዉ ቅሽሽቲ ገንዘብ ተኽፈልናዮም ከመይ? ወይ ንዕኦም ክስታይ ተግበርናዮም? እንታይ እቲ ቀንዲ ጠንቂ ሽግርስ እንታይ? እዚኣስ እንታይ መሲልካ? ከምዚ፣ ካብ ቆሎ ዝድረርሲ ጥጥቆ። ሕጂ ካብ በቃ ዕፉን ሃሊካስ ካብ ዝጥጥቆስ ክቆልዎ እየ ኢልካስ እንታይ ምግባር እዩ እምበር፣ እቲ ብልሽውናስ ብልሽውና እዩ። ሕጂ እንታይ መሲልካ? እቲ ክንቃለሶ ዘለና ሲ፣ እቲ ዓድና ዘሎ፣ ኣብ ዓድና ናትና ሃገራዊ ሃይማኖት ሃሊና፣ ናትና ሲኖዶስ ሃሊና፣ ብዛዕባና ዝዛረቡ፣ ብዛዕባና ብናጽነት፣ ብዛዕባ ሃይማኖትና ዝዛረቡ ናጽነት ሃልይዋ እታ ቤተክርስትያን ንክትህሉስ፣ እቲ ኣብ ኤርትራ ዘሎ ኣሸባሪ ጉጅለ ክእለ ኣለዎ። ነዚኣ ኢና ክንቃለስ ዘለና እምበር፣ ሕጂ ሓደ ካህን፣ ሓደ፣ ሕጂ እንታይ እዮም መሸፈጢ ዝጥቀሙላ ዘሎ መሲልካ? ካብቲ ናይ ይሰርሑ፣ ይሰርሑ፣ ይሰርሑ እሞ ኣብቲ ናይ ህግደፍ ዝብልዋ ቤተክርስትያን፣ ሽዑ ገንዘብ ድዮም ጥቕሚ ምስ ጎደሎም መፂኦም፣ ኣሃ፣ እዚኣ ናይ ህግደፍ እያ ኢሎም ይፍለዩ። ምስ ተፈልዩ እንታይ ይገብሩ? በቃ ታቦት ካብ ግብፂ ኣምፂና ዶ፣ ካብ ኢትዮጵያ ዶ ኣምፂና ገለ ኢሎም እስታይ ይገብሩ። ኦኬ፣ ሽዑ ኣብኡ እንታይ እዮም ዝገብሩ መሲልካ? መዓልታዊ ገንዘብ የውፅኡ፣ ገንዘብ የውፅኡ፣ ብስም ገለ፣ ብስም መዓት ፃድቃናት ኣለዉ። ገንዘብ መውፅእስ መዓት ምኽንያት የለዎም፣ ገንዘብ የውፅኡ። እዚ ገንዘብ እዚ ዋላ ሓደ ዝሓቶም የለን። ሰብ በቃ፣ ኣሃ፣ ገብርኤል ኢሎም መዓንቲ ገለ ኢሉ ከፊልዎም እዩ ዝኸይድ እምበር፣ ዋላ ሓደ ዝቆፃፀሮም ሰብ የለን። ሕጅስ ካልእ ዝኸፍአ ናይ ብልሽውና መስርሕ እዩ ዝካየድ ዘሎ። ኣብቲ ናይ ህግደፍ ብነፍሱ እቲ ህግደፍ ባዕሉ ናይ ብልሽውና ስታይ ስለዝኾነ፣ ትካል ስለዝኾነ፣ እታ ቤተክርስትያን ኣብ ትሕቲ ህግደፍ ዘላ ከተብል እያ ማለት ኣይኮነን። ግን ኤርትራስ ናይ ደገፍትን ናይ ገለን ዝበሃል ቤተክርስትያንስ ክህልዋ የብሉን። ኦርቶዶክስ ሓንቲ እያ። ኣብ ኤርትራ ዘላስ ሓንቲ ኦርቶዶክስ ቤተክርስትያን እያ ዘላ። እዛ ኦርቶዶክስ እዚኣ ከዓ ሓሚማ ኣላ። ሕጂ እቲ ሰብ ኣብ ዝሓመመ ካብ ትኸይድ ዋላ ስቕ ኢልካ እንዶ ኮፍ በል። በቃ ካብ ኮፍ ኢልካሲ በቃ እንድሕሪ ጥምቀት እንድሕሪ ደሊኻስ በቃ ናይ ሩስያ ቤተክርስትያን እንተላ ኣብ ሩስያ ዋላ ከይድካ ክትጠመቕ ትኽእል እያ። እዚኦም ሰባት እዚኦም ሲ በይኖም ክተርፉ ክግበሩ እዩ ዘለዎ እምበር ናብኦም ከይድካ ካብቲ ናብቲ ከይድካስ ዋላ ሓንቲ ፍልልይ ዘለዎ ኣይኮነትን። እቲ ክፍታሕ ዘለዎስ ተቓሊስና እቲ ዓዲ ዘለዎ ለውጢ ምስ መፀ በቃ እታ ቤተክርስትያን ከዓ ክትዕረ ኣለዋ። ተዓርያ ተሓዲሳ ከም ብሓድሽ ኩሉ ነገርስ ከም ብሓድሽ እንተዘይኮይኑ በዚ ዘላቶስ ናብ የማን ንፀጋም በል ዋላ ሓንቲ መዐረይ የብላ። ኣዝያ ተባላሽያ እያ፣ ተቋማጢዓ እያ። ቴንክ ዩ። ክምለሰካ እየ። ሲራኮ ናባኻ እንዴ፣ ስለምንታይ እዮም እዞም ካህናትና ካብ ናይ ኢትዮጵያ ኦርቶዶክሳዊት ቤተክርስትያን ምፍላይ ከም ቁሪ ዘፍርሆም? ቀዳመይቲ። ካልኣይቲ ከዓ ወዲ ማይል ዝነጠራ ሕቶ ኣላትኒ። እንተ ደኣ እቲ ዓንተቦይ ከም ዝገለጽካዮ እቲ ጥንቁልና ወይ እቲ በዓላት ካብ ናይ ኢትዮጵያ ኦርቶዶክስ ተመጺና ወይ ካብ ኢትዮጵያ ተመጺና፣ ስለምንታይ ኢና ንሕና ተቐቢልናዮ ንኸይድ ዘለና ክሳብ ሕጂ? ወሕጂ ስለምንታይ እዮም ንሶም ኣምጺኦሞ? ያ፣ ያ፣ ያ። ሕጂ ዓዊታ፣ እንታይ እዮም ደሊኦም? እወ፣ እንታይ፣ እዚ ዓንተቦ ከማን ዝረሳዕኩላ ቁሩብ ክውስኸላ። ኣብዚ ደገ ዘሎ ቤተክርስትያናት ስእልታት ናይ ሆሊውድ ተዋሳኣይ ናይ የሱስ ክርስቶስ ኢሉ እዩ ክሸይጥ ዝውዕል። ቅዱስ ሚካኤል ጻዕዳ ንጸሊም ሸይጣን ኢሉ ጸቒጥዎ ከሎ፣ ብእግሩ ረጊጽዎ ከሎ ገለ ክሸይጥ እዩ ዝውዕል። ናይ ኣዴ ማርያም ስእሊ ተባሂሉ፣ ገለ ተባሂሉ፣ እንዳ ዝኾነ እንዳ ትግርኛ ገዛ እንተ ኣቲኻስ ሓፊርካ ኢኻ ትወጽእ። ብዙርያ እቲ ገዛ ናይ ኣቦኦም ወይ ናይ ኣደኦም ስእሊ ትርእን ኢኻ። ብዙርያ እቲ ገዛ በቃ ናይ ሆሊውድ ተዋሳኣይ ስእሊ፣ ናይ ገለ፣ ናይ ገለ መሊኡ ኢኻ ትርኢ። እዚ ሕጂ ካብቲ ቤተክርስትያን ክኸይዶም እዮም ገዚኦም ዘምጽኦ። ተረዲኻኒ? ሕጂ፣ ኢየሱስ እግዚኣብሔር ሲ ጻዕዳ እዩ። መዓስ መን እዩ ርእይዎ እግዚኣብሔር ጻዕዳ ከም ዝኾነ? ተረዲኻኒ? እግዚኣብሔር ንሰብ ብመሰረት መጽሓፍ ቅዱስ እግዚኣብሔር ንሰብ በምሳሉ ፈጢርዎ። በቃ እግዚኣብሔር ንዓና መስል እዩ። እግዚኣብሔር ናይጀርያውያን ይመስል እዩ። እግዚኣብሔር ንሶማላውያን ይመስል። እግዚኣብሔር ንኩሉ ሰብ እዩ ዝመስል። ሕጂ ናይ ጻዕዳ ሰብ ስእሊ ምጺኻ ኣብ ገዛኻ ኣብ ትሕቲኡ ምስጋድ ኣየድልየካን። ሸይጣንን ቅዱስ ሚካኤልን ጲላጦስን ቅዱስ ሚካኤልን በቃ እዚ መላእኽቲ እዮም፣ ኣይረኣዩን እዮም፣ ኣይድህሰሱን እዮም። በቃ ሸይጣን ጸሊም ከም ዝኾነ፣ ቅዱስ ሚካኤል ጻዕዳ ከም ዝኾነ መን ይርእዩ? ተረዲኻኒ? እዚ ኩሉ ስእሊ ብገዞም ኣሎ። ሕጂ ንሕና ኣብ ስደት ኢና ዘለና፣ ኣብ ዓድና የለናን። ንሕና ኣብ ሽወደን ነብር ኣለና። ናይ ሽወደን ስርዓተ ትምህርቲ ኣይንርድኦን ኢና። ደቆም ናብ ቤት ትምህርቲ ዝልእኹ ሰባት ኣለዉ። ኣብቲ ቤት ትምህርቲ ዘሎ ነቲ ስርዓተ ትምህርቲ ግን ኣይርድእዎን እዮም። ሕጂ ኣብ ዝኾነ ዓለም፣ ዓሌትነት ኣሎ። ዓሌትነት ዘይብሉ ሕብረተሰብ የለን፣ ኣድልዎ ዘይብሉ ሕብረተሰብ የለን። ሕጂ ኣብቲ ቤት ትምህርቲ ምስ ከዱ፣ በቃ ንሳቶም ንነብሶም ዝርእይዋ ጸለምቲ እዮም። እቲኦም ጸዓዱ ጸለምቲ ምዃኖም፣ እቶም ቆልዑስ በቃ ጸሊም ኢኻ ክብልዎም በቃ ኣሸጋሪ ይኮነን። ተረዲኣኒ? ካልኣይ እንታይ እዩ? እቶም ቆልዑ ነብሰ ምትሓት ዝስምዖም እዩ ብወለዶም። ቋንቋ ከም ዝድለ ይንኽእልን ኢና። ተወሳኺ ናይቲ ጸለምቲ ኣብቲ ገዛ ዝርእይዎ ጸሊም ብጻዕዳ ተረጊጹ እዮም ዝርእዩ። ኣብ ገዝኦም ከዓ ስእሊ ነቲ ገዝኦም ዝርእይዎ ኣብቲ ቤት ትምህርቲ ከይዶም ምስ ረኣይዎ እቶም ቆልዑ ብነብሰ ምትሓት እንዳተሳቀዩ እዮም ክነብሩ ዝኾኑ። ሕጂ እዚ ስእልታት እዚ ካብ መሰረቱ እዚ ስእልታት እዚ ካብ ገጽ ክስታይና እንታይ ክኸውን ኣሎ? ክጠፍእ ክኽእል ኣሎ። ተረዲኻኒ? ሕጂ ካብ እስራኤል ድዩ ካብ ገለ ድዩ ካብ ገለ ድዩ 40,000፣ 50,000፣ 30,000 ዶላር እንዳኽፈሉ በቃ ስድራ ቤታት ገለ ንካናዳ ዘጉዕዝዎም ዘለዉ ፓስተራት፣ ናይ ወንጌል መማህራን ገለ መለ እዮም። መንግስቲ ካናዳ ግን በቃ ንዝተሸገሩ ሰባት ብጥርሑ ናብዚ ዓዲ ንኸምፅኡ እየን እንታይ ሂበንኦም? ተረዲኻኒ? ክኸውን ዝነበሮ ካብ 50,000 ዶላር ከፊሉ ኣርባዕተ ቆልዓ ሒዙ ንካናዳ ክኸይድ 5,000 ዶላር ከፊሉ ተወዲቡ ናይ ደቁን ደቁ ደቁን ንዘለኣለም ከንብሮም ዝኽእል ዓዲ ከምፀሎም ስርዓት ክብረት ዝህቦም መንግስቲ ካንፀሎም ተገብኦ ንካናዳ ክኸይድ ኣይነበሮን። እንተኾነ ኸስ ብጥርሑ ዘይወስድዎም። ረዲኻኒ? ሕጂ ከምዚ ዝገብሩ ፓስተራት ኣብቲ ወንጌል ንምህር ኢና ዝብሉ ምክንያት ናይ ቤተክርስትያን ማሕበራት እየን ንዕኡ ዕድል ዝፈጥራ ኣሎ። እዚ ሕጂ ክእረም ክኽእል ኣለዎ። ንሕና ከም ሕብረተሰብ ሲ ለውጢ ማለት በቃ ለውጢ ወይ ትምህርቲ ገለ ማለት ናይ ባህሪ ለውጢ ምግባር ማለት እዩ። ናይ ኣተሓሳስባ ለውጢ፣ ናይ ኣመለኻኽታ ለውጢ ምግባር ማለት እዩ። ሕጂ ንሕና ሓደ ክንርድኦ ዘለና ነገር ናብዚ ኤሮጳ ድዩ ናብዚ ኣሜሪካ ንስኮላርሽፕ ኣይመፃና። ዝመፃናስ በቃ መራሕትና ብዘይ መራሕቲ ስለ ዝተረፍና እዩ። ክሳዱ እተቆርፀ ሰብ ብህይወት ክነብር ኣይክእልን። እግሩ እተቆረፀ ሰብ ክጎይ ክትሪኦ ኣይትኽእልን። ሕጂ ንሕና ንስኮላርሽፕ ኣይመፃናን። ኣብ ኤሮጳ ዝፀንሓና ህይወት ኣብ ናይ ህግደፍ ቤተክርስትያን እዩ ከምዚ እዩ ገለ መለ ኢልና ክንማጨጭ ገለ ክንገብር ገለ ኣይግባኣናን። ንሕና ዝግባኣና ኣብዚ መፂና ኣለና፣ ርኢናዮ ኣለና እቲ ህይወት ብዘይ መራሕቲ። ኢሳያስ 50 ዓመት እዩ ወሲዱሉ ንዓና ኣብ ፍፁም ዕንወት ከውድቐና። ካብ 72 ዓመተ ምህረት ጀሚሩ ክሳብ ሕጂ ለባማት ኤሊት ዝበሃሉ እዩ ዝቐትል ኢሳያስ። ኤሊት ዝበሃሉ እዮም ተቐቲሎም። በቃ ዋላ ሓንቲ ንሕና መራሒ የብልናን። ሕጂ ኣብ ሃይማኖት ድዩ ኣብ ፖለቲካ ኣብ ውትህድርና ኣብ ገለ ኣብ ኩሉ ነገር። ሕጂ ናይ ኤርትራ ናይ ሰራዊት መራሒ ኣወል ስዒድ እዩ። ረዲኻኒ? ኩሉ ነገር ክርዳእና ክኽእል ኣለዎ። ዓይንና ከፊትና ብልቦና ንርኣዮ ንዝኾነ ነገር። ኩሉ ነገር ክፍትሓልና። በቃ ኣብዚ ቤተክርስትያናት ኣብዚ ሽወደን ድዩ ኣብ ኖርወይ ድዩ ገለ ናይ ህግደፍ እቶም ካህናት በቃ ናይ ህግደፍ ሰለይቲ ድዮም ኮይኖም? መስረጂ እንተሊና ብሕጋዊ መንገዲ ጥራሕ ኢና ክንሓቶም ንኽእል እምበር ዋጭ ዋጭ ኢልና ኣብኡ ከይድና ገለ ኣይኮነን። ረዲኻኒ? ኩሉ ነገር ንፈትሕ ግን ተወዲብና ኣብ ዓድና ዘሎ ነዚ ኣሸባሪ ጉጅለ ምስ ንኣሊ ጥራይ። ፅቡቅ ኣላ ሲራኮ፣ ኣብቲ ሕቶ ናተይ ግን ክትመፅእ ናብታ ሕቶኻ ክሰግር፣ ድገመለይ። እዋ፣ ኣብ ወርሒ እስኪ ልዕሊ 20 መዓልታት በዓላት ኣሎ። ኣብ ገዛ ኮፍ ኢልካ ተሕልፎ። ነቶም ጥበባውያን ነቶም ተተረዲ እዚ ኢንዱስትሪ ዝዛረብ ተለካ ብዛዕባ ሓፂን እያ ዝዛረብ ነው። ኣብዚ ዓድና ኣትዮም ሓፂን ዝቕጥቅጡ ከም ጠቢባት፣ ከም ፍንፉናት፣ ከም ቡዳታት ርኢኻ ክንፀሉ ተገይሩ። ሕጂ እዚ ካብ ኢትዮጵያ እዩ መፂና ትብል ፀኒሕካ ቅድሚ ቁሩብ። ስለምንታይ እዩ ካብ ኢትዮጵያ እዚ በዓላትን እዚ ጠንቆልቲ ቡዳታት ጠቢባት እዮም ገለመለ ኢልካ ሰብ ምንፃል ናባና ክመፅእ ተደልዩ? ስለምንታይ ንሕና ተቐቢልናዮ? ስለምንታይ እታ ቤተክርስትያን ተሳስዮ ኣላ? ስለምንታይ ክሳብ ሕጂ ይቕፅል ኣሎ? ስለምንታይ ሕጂ ጠጠው ክነብሎ ዘይከኣልና? እያ፣ ሕጂ እንታይ መሲልካ ዓዊታ? መጀመርያ ንሕና ድሕሪ 1060 እቲ ናይ ኣክሱም ንግስነት ምስ ወደቐ ንኣስታት 800 ክሳብ ሃፀ ዮሃንስ ዝመፅእ ብዘይ መራሕቲ ኢና ተሪፍና። እቲ ንግስነት ምስ ወደቐ ሲ ናይ ብሓቂ ክስታይ ክንከውን ኣይከኣልናን። እቲ ፓወር ሲ ናብቶም ዛጉ፣ ናብቶም ኣምሓሮ፣ ናብቶም ገለ እዩ ከይዱ። ሃፀ ዮሃንስ እዩ ንመጀመርያ ግዜ ንትግርኛ ናብ ሓደ ውዳበ ኣምፂዎ። ተረዲኻኒ? ሕጂ ኣብዚ ግዜ እዚ በቃ እቲ ትግርኛ ክትገዝኦ እንድሕር ኮንካ፣ ክተንበርክኾ እንድሕር ኮንካ፣ ኣምሓራ ሓንቲ ነገር ክገብርዋ ዝኽእሉ በቃ እዚ በዓላት ኣምፂኻ ነዚኦም ነቶም በቃ ንኣብነሲ እዞም ጠቢባን ጠበብቲ ገለ ኢሎም ዝንፅልዎም እኮ እዞም ናይ ኣክሱም ሓወልትታት ዝሃነፁ፣ እዞም ፊደላት ዝቐረፁ፣ በቃ እዚ ንምክሓሉ ስልጣኔና ዝሃነፁ እኳ እዮም። ነዚኦም ከ ኢኻ ጠበብቲ ኢልካ ትንፅሎም ዘለኻ። ነዚኦም ሲ ከተብዝሖም ከመይ ጌርካ ንኣብነሲ ኣሜሪካስ ንቶማስ ኤድሰን ንፎርድ ንገለስ ኣብ ኣሜሪካ ጠበብቲ ኢሎም ኣይንፅልዎምን እዮም። ከም ዝኾርዕሎም ኣቦታቶም እዮም። በቃ ነዚ ኣምፑል ዝመሃዙ መዓት ምህዞታት መዓት ፈጠራታት ዝፈጠሩ እዮም። ተረዲኻኒ? ይትረፍ ኣብ ኣሜሪካ ሲ ሲራኮ ዓርከይ፣ ይትረፍ ኣብ ኣሜሪካስ ዋላ ኣብዚ ኤሮፓ ብቕዓት ተሊካ ናይ ምምሃዝ ናይ ምፍጣር ብቕዓት ተሊካስ ካብቲ ዘለኻዮ ቦታ እዮም ዘምፁኻ። የተባብዑኻ ከማን መሊሶም። እወ ኣምፂኦም ሲ ብዜግነት ይህቡኻ ኣብዚ በቃ ንዖም ትፈጥረሎም። እወ ሕጂ ኣባና ግን ምግምጣል እዩ። ኣባና ግን ምግምጣል እዩ። ኣባና ከዓ በቃ ነቲ ንክትነብር እንዳደገፈ ማሕረሻ ዝሰርሓልካ፣ ጨዃሮ ዝገብረልካ፣ ምሳር ዝሰርሓልካስ ትንፅሎ። ተረዲኻኒ? ሕብረተሰብ ብኸመይ ተቐቢልናዮ ብኸመይ ቀፂልናዮ ንኸይድ ኣለና። እወ ሕጂ ከምቲ ዝበልኩኻ ሲ እዚ ኦርቶዶክስ ተዋህዶ ናብ እዚ ምድሪ ሓበሻ ክመፅእ ከሎ ናቱ ፖለቲካዊ ተልእኾ ነይርዎ እዩ። ምክንያቱ ግብፂ ኣብዚ ቦታ እዚ ስትራቴጂካዊ ሃገራዊ ረብሓ ኣለዋ። ነዚ ረብሓ እዚ ናይ ኣባይ ዝበሃል ጉዳይ ክትቆፃፀር እንድሕር ኮይና ከዓ ነዚ ሕብረተሰብ እንታይ ክትገብሮ ኣለካ? ክተዳኽሞ ኣለካ። ሕጂ ክተዳኽሞ እንድሕር ኮንካ በቃ ሃይማኖት ኣምፂኻ እንታይ ክትገብሮ ኣለካ? ተልምሶ ኣለካ። ሕጂ ኣምሓራ ከዓ በቃ ብቀደሙ እውን ኣብ ጥንቆላ ኣብ ገለ ይኣምኑ ነይሮም፣ ነቲ ክርስትና ምስ ጥንቆላ ሓዋዊሶም ናባና ኣምፂኦም ከዓ እንታይ ገይሮምና ንዓና? ምክንያቱ በቃ ንሶም ሓይሊ ነይርዎም፣ ፓወር ነይርዎም፣ ድላዮም ይገብሩ ነይሮም። ዋላ ንዝኾነ ኣብዚ ሕጂ ኤርትራ ድዩ ገለ ድዩ ዝነግስ እንድሕር ኮይኑስ ኣምሓራ ፍቓድ ክህብዎ ኣለዎ። ረዲኻኒ? ሕጂ እቲ ሃይማኖት ድዩ እቲ ገለ ድዩ ኢዶም ስለ ዝነበረ ከዓ ከምዚ ገይሮም ከዓ እንታይ ገይሮምና? ኣዕንዮምና። ሕጂ ክሳብ ሕጂ በቃ ከምዚ ማርቲን ሉተር ሲ በቃ ምስ ረኣዮ ነዚ ናይ ኮተሊክ ነቲ ሕብረተሰብ ትምዝምዞ ተደንቁሮ ገለ ምስ ረኣዮስ በቃ ሕዲስዋ። እዚ ኬኒሻ ዝበሃል ሃይማኖት መስሪቱ በቃ ሽዑስ እንታይ ኢሉ? እታ ናይ ማሽን፣ እታ ናይ ጸሓፊት ማሽን ከዓ ሽዑ ስለ ተማሃዘት በቃ ሰብ ብዛዕባ ቁንዑን ጌጋን ክፈልጥ ተኮይኑ ነዚ መጽሓፍ ጽሒፍና ንሃቦ፣ ኣንቢቡ ቁንዑን ጌጋን ባዕሉ ይፍለጥ ኢልዎም። ካልእ ዋላ ሓንቲ ይበለ። ሰብ ከዓ ባዕሉ ቁንዑን ጌጋን ኣንቢቡ ቁንዑን ጌጋን ፈሊጡ ከዓ ከይዱ። በቃ እዚ ሕጂ ንኣብነት እዞም ኤውሮጳውያን ሲ ነቲ ብ15፣ 16፣ 17 ክፍለ ዘመን ዝነበረ ናብራ ናይ ኣባሓጎታቶም ኣይኮርዕሉን እዮም። ምክንያቱ ድኽነት፣ ድንቁርና፣ ገለመለ ኩናት፣ ወዲ ኩናት ዝመለ እዩ። ንሕና ግን ካብዚ ሕጂ ዘለናዮ ናብራስ እቲ ኣብ ራብዓይ ክፍለ ዘመን፣ ኣብ ሓምሻይ ክፍለ ዘመን ዝነበረ ናይ ኣባሓጎታትና ናብራ ይበልጽ። ሕጂ በቃ ካብ ዘለናዮስ በቃ ነቶም ኣባሓጎታትናስ ከመይ ነይሮም ክንርድኦም ኣለና። ናይ ኣባሓጎታትና እቲ ጽቡቕ ሸነኽ ክንሕዝ ክንክእል ኣለና። ምክንያቱ ኣብ ዘለናዮስ ናይ መን ኢና ክንሕዝ? ንሕና ግብፃውያን ዲና ክንከውን? ኣምሓራ ዲና ክንከውን? መን ኢና ክንከውን ጠፊእና ዘሎ? ካልእ ግደፎ። ኦሮሞስ ቅድሚ ዓሚ እንታይ ይገብሩ ነይሮም? ናቶም ኦርቶዶክስ፣ ናይ ኦሮሞ ኦርቶዶክስ ተዋህዶ ቤተክርስትያን መስሪቶም። በቃ ነቲ ናይ ኣምሓራ ባህሊ፣ ነቲ ናይ ኣምሓራ ገለገለስ እንታይ ገብርዎ ደልዮም? ካብ ዓዶም ከኣልይዎ። ተረዲኻን? ኦሮሞ፣ በቃ እዞም ኦሮሞ። ስለዚ ንሕና በዛ እዚኦም ተበዲልና እምበር ዝተረባሕናዮ ነገር የለን። ስለዚ እዚኦም ካህናት ኣብዚ ደገ ኮይኖም፣ በቃ ከምዚ ወዲ ማይድ ክብሎ ዝጸንሐ፣ ህግደፍ ከምዚ ገይሩ፣ ኢሳያስ ከምዚ ገይሩ፣ ህግደፍ ከምዚ ገይሩ፣ ከምዚ ገይሩ ኢልካ ክትዛረብ፣ እዚ ክስታይ ኣይኮነን፣ ብቕዓት ኣይኮነን። ንሓደ መዓልታዊ ዝግበር ነገር እንዳረኣኻዮስ ብዛዕባኡ ምዝራብ ፖለቲካ ኣይኮነን ወይ ፍልጠት ኣይኮነን። ሓደ ሰብ ኣብዚኣ መጺኻ ኣለኻ፣ እንግድዓ ዘለዎ ሰብ፣ ጥዕና ዘለዎ ሰብ ክሰርሕ ንቡር እዩ። ሰሪሑ ኢልካ ኣይትግረምን ኢኻ። ኣነ ሰብ ናብ ስራሕ ወፊሩ፣ ከማይ ጥዕና ዘለዎ ሰብ ናብ ስራሕ ወፊሩ ኢለስ ኣይግረምን እየ። እንታይ ደኣ ክገብር? ሕጂ ህግደፍ በቃ ቤት ክህነት ኣባላሽዩ፣ ፖለቲካና ኣባላሽዩ፣ ጥዕናና ኣባላሽዩ፣ ትምህርትና ኣባላሽዩ፣ ኩሉ ኣባላሽዩ፣ ኣባላሽዩ። ነዚ እንታይ ክትዛረበሉ ኢኻ? ነዚ ግን ክትስዕሮ እዩ ዘለካ። ነቲ ዘባላሹ ዘሎ ኣካል ኣዕሪኻስ እንታይ ክትሕድስ ኢኸ መደብ ዘለካ እዩ ሕቶ ክመጽእ ዘሎ። ብራቮ፣ ቴንክ ዩ ሲራኮ። ኣብ መወዳእታ ኢና፣ ሰዓት ብጣዕሚ ከይዱ ኣሎ። እወ። ዋላ ናብ ወዲ ማይል ናባኻ እሞ ክመጽእ፣ መጀመርታ እንታይ ክሓተካ ደልየ ወዲ ማይል፣ ሰብ ስለምንታይ እዩ፣ ንምዃኑ ሰብ ስለምንታይ ንቤተ ክርስቲያን ወይ ናብ ቤት መቕደስ ምኻድ ዘድልዮ? ንሕና ከም ሕብረተሰብ ከ ስለምንታይ ኢና ንቤተ ክርስቲያን ወይ ንቤት መቕደስ ክንከይድ ዘድልየና? ቀዳመይቲ ሕቶ። ካልኣይቲ ከዓኒ፣ ኣብ ምውዳእ ኢና። እንተ ደኣ እዚኣ ቤተ ክርስቲያን፣ እዚኣ ኦርቶዶክስ ተዋህዶ ትበሃል ቤተ ክርስቲያን፣ እንተ ደኣ ግዳይ ድኽነትን ድንቁርናን ትገብረና ኣላ ኮይናሲ፣ መጀመርታ ብኸመይ ኢና ክንዕርያ? ደሓር ከ ብኸመይ እያ ልኡላዊት ክትከውን ትኽእል? እዚአን ክልቲአን ኣተሓሒዝካ መልሰለይ እሞኒ፣ ወላ ድሕሪኡ ናብ ሲራክ ክኸይድ። ሶሪ፣ ግዜ ከይድና እዩ። እዚኣ እሞ ቀጽላ ወዲ ማይል ዓርከይ። ሽዑ ናብ ሲራክ ክንከይድ እሞ ብኣኽ ንዓጹ፣ ዋላ ብሲራክ ንውድ። ያ። ጽቡቕ ኣለኻ ኣይታ። እታ ክንፈልጣ ዘለና ሲ፣ ናብዚ ከምዚ ዓይነት ብልሽውና መጺና ዘለናስ፣ ኣብ ታሪኽ ብዛዕባ ሃይማኖትካ ክጸሓፍ ተኾይኑ ዋላ ገለ፣ እዚ ኩሉ ታሪኽ ንብሎ ናይዚ ሃይማኖት፣ ናይዚ ኦርቶዶክስ ቤተክርስትያን፣ እዞም ጻድቃናት ዝበሃሉ ገለሲ፣ እቶም ጸሓፍቲ ስለ ዝሰዓሩ እዮም ናይቲ እዋን። ንኣብነት ሓደ ዝኾነ፣ ካብዚ ኤርትራ ዝበሃል ዘሎ ሕጂ ዝኾነ ጻድቕ ዝበሃል የለን። ስለምንታይ ዘየለ? ስለ ዝወደቕና፣ ኣብ ፖለቲካ ስለ ዝተሰዓርና ማለት እዩ። ናይቲ ምድሪ ሓበሻ ማእከል ፖለቲካስ ኣባና ስለ ዘይነበረ፣ ካብ ኢድና ስለ ዝወፀ፣ ብደስ ዝበሎም ንዕኦም ናቶም ጻድቃናት፣ ናቶም ኣርኣያ ዝኾንዎም ሰባት እንዳቐመጡ መፅዮም። እዚ እቲ ሓደ ፍሽለት እዩ። ሕጂ ግን ንሕና ነዚ ዋጋ ከፊልና፣ ሓደ ልኡላዊት ሃገር መፂና ኣለና። ልኡላውነትና ሲ ከም ሃገር ልኡላዊ ሃገር መፂና ኣለና። ልኡላዊ ሃገር ክትበሃል ተኾንካ ግን ናትካ ፖሊሲ፣ ናትካ መጻኢስ ባዕልኻ ክትጽሕፍ ክትፍትን ከለኻ ማለት እዩ። ዕድል ክትረክብ ከለኻ። እዛ ዕድል ረኺብና። ሕጂ እዛ ዕድል እዚኣ ግን እቲኦም እንታይ ኢና ሕጂ ንሕና ልኡላዊ ሃገር ረኺብና፣ ናይ መሪሕነት ሃጓፍ ግን ኣጋጢምና። ነዚ ረኺብናዮ ዘለና ዕድልሲ በቃ እቲ ናትና ስርዓተ ኣምልኾስ ንዓና ትመስል ኦርቶዶክስ ቤተክርስትያን እያ ክትህልወና ዘለዋ። ሕጂስ ኩለን ብስም ኦርቶዶክስ፣ ኩለን ኦርቶዶክስ ናይ ሩስያ ምስ ናይ ኢትዮጵያ ሓደ ኣይኮነን፣ ወይ ምስ ናይ ግብፂ ሓደ ኣይኮነን፣ ወይ ናይ ዩክሬን ምስ ናትና ሓደ ኣይኮነን። ስለምንታይ ሓደ ዘይኮነ? ሕጂ ነናተን እቲ ሕብረተሰብ ሲ ናይ ባዕሉ ድሕረ ባይታ ኣለዎ፣ ናይ ባዕሉ ታሪኻዊ መዓባብላ ኣለዎ፣ ናይ ባዕሉ ባህሊ ኣለዎ፣ ናይ ባዕሉ ገለ ኣለዎ። ሕጂ እቲ ሃይማኖትስ ንዕኡ ብዝውክል እዩ ክጠዓዓም እዩ ዘለዎ። ዋላ ሕጂ ኣብቲ እዚ ናይ ኮተሊክን ናይ ኦርቶዶክስን ፍልልይ ክመፅእ ከሎ ኣብቲ ራብዓይ ክፍለ ዘመን ኣብቲ መጀመርትኡ ሲ ቁሩብ ምስ ከደስ እንታይ እዩ? ካብቲ ምሕደራ ናይ ሮማ እዩ። ናይ ሮማ ምሕደራ ምስ መቃቀሉ በዝን በዝን ኢሉ ምስ መቃቀሉስ ናቱ ኣመዓባብላ ፈጢሩ እቲ ሃይማኖት እቲኦም በቲ ፖፕ መሪሕነት ሃልይዎ እቲኦም ኳስተ እቲኦም ሕጂ እቲ ናይ ኦርቶዶክስ ፅቡቅ ነገሩ ግን ኣብ ሓደ ቦታ ዝተማእከለ ኣይኮነን። ዋላ እቲ ናይ እንታይ ይበሃል? ናይ ኮተሊክ ይኹን ዝሰዓርዎ ይመስሉ። ግን ኣብቲ ኦርቶዶክስ ግን እተን ሃገራትስ ናይ ባዕለን ንዐን ዝመስል ኦርቶዶክሳዊ ሃይማኖት እዩ ዘለዎ። ኣናባብራ ነቲ ሕብረተሰብ ዘንፀባርቕ። ሕጂ ዝበልካዮ ግን ስለምንታይ እዩ ናብ ቤት ጸሎት ምኻድ ዘድልየና? ወይ የድልየና እዩ። ኣብቲ ቤት ጸሎት ሲ ብፍላይ ኣብቲ ቅድም ስታይ መሲልካ ኣብቲ ቤት ጸሎት ሓበሬታ ትረኽበሉ፣ እቲ ሞራላዊ ሕጊ ዋላ እቲ ነብስኻ እውን ተሓዲስካ ትመፀሉ፣ ኤነርጂ ሲ ኣብኡ ኢኻ ትረክብ። ማእከል በቃ እቲ ስታይ ሲ እቲ ጸዓት ኣብኡ ነይሩ፣ እቲ እኩብ ሓይሊ። ንዕኡ ደሊኻ ኢኻ ትኸይድ። ዋላ ሕጂ እውን ንሱ የድልየና እዩ። ኣብቲ ቤት ጸሎት ኬድካስ፣ ዝተጸገሙ መን እዩ ተጸጊሙ ዘሎ? ኩነታት ናይቲ ሕብረተሰብካስ ኣብኡ ኢኻ ትረክብ። ሕጂ፣ ናብኡ ምኻድሲ ብጣዕሚ ኣገዳሲ እዩ። ኣብኡ ኬድካ ግን መሳርሒ ናይቶም ቁንጮ ሰባት፣ ናይቶም ስታይ እንድሕር ኮይንካ ግን እሱ እዩ እቲ ሽግር ዝመጽእ። ሕጂ እቲ ሽግር ዝመጽእ ዘሎ፣ ሕጂ ነዚኣ ሽግር እዚኣ ክፈትሑልና ዝኽእሉ መራሕቲ የለዉ። ንኣብነት እንታይ ኢልና ነርና? ሕጂ ሲ ዝቕንያት ነብዕሎ ዘለናስ ኣብ ናይ ልደት ናይ ክርስቶስ ኢና፣ ወይ ኣብ ናይ ልደት ናይ ኢየሱስ እዋን ኢና። ኢየሱስ እንታይ ኢሉ? እቶም ካህናት ሲ ኣዝዮም ሃካያት፣ ኣዝዮም ብልሽዋት፣ ኣዝዮም ብናይ ብልሽውና ዝተቋማጥዑ ስለ ዝነበሩ እዩ ዝብድሆም ነይሩ። እቶም ካህናት ግን ዋላ ክንሪኦም ከለናስ ኢየሱስ ካብቶም 12 ዝነበሩ ኣዕሩኽቱስ ክፈልይዎ ከማን ይኽእሉ ይነበሩ። መን እዩ ኣንጻር ዝዛረብ ዝነበረ ሲ ንኽፈልዩስ ንይሁዳ እዮም ገንዘብ ሂቦም። ኣንጻርካ ዘሎ ጸላኢኻ ዘሎ ዘይፈልጡ ተኾይኖም ኣዝዮም ሃካያት፣ ኣዝዮም ምስታይ ዝኾኑ ሰባት እዮም ማለት እዩ። ማዕረ ክንዲ እዚኦም ተበላሽዮም ነይሮም። ኢየሱስ ሕጂ ነዚኣ፣ እዚኣ ሕጂ ክትዕረ ኢሉ ኢየሱስ ምቅላሱስ ኣገዳሲ እዩ። ሕጂ እቲኦም ኢየሱስ እዩ ናትና ኣርኣያ፣ ኢየሱስ እዩ ናትና፣ ከምዚ ዝብሉ መራሕቲ፣ ናይ ሃይማኖት መራሕቲ ኢና ዝብሉ ሰባት ሲ፣ ሃየ ካብዚኣ ሕጂ ዘለናያ ትዓቢ ናይ ብልሽውና፣ ናይ ግዕዝይና እዋን የላን። ሕጂ እዮም ክመጹ ዘለዉ። ሕጂ እዮም እታ ናቶም ብቕዓት፣ እታ ናይ ተሓድሶ ብቕዓት ኣለን፣ ብኸምዚኣ፣ ብኸምዚኣ እያ ትካልና እዚኣ ትሕደስ ኢሎም ክዛረቡ ዘለዎም ሲ ሕጂ እዮም። ብፍላይ ዋላ ውሽጢ ዓዲ ዘለዉ ድዮም፣ ኣብ ገለ ድዮም ዘለዉ ሰባት ሲ ነዚኣ እዮም፣ ክቃለሱላ ዘለዎም። እቲ ናይ ህግደፍ ብልሽውና፣ እቲ ናይ ገለ፣ እቲ ኣብ 30 ዓመት ኣብ ስልጣን ምህላው እውን ኣዝዩ ብልሽውና እዩ። ካብዚ ዝዓቢ ብልሽውናስ የለን። ሕጂ ንሕና ብዛዕባ ኦርቶዶክስ ንዛረብ ስለ ዘለና እምበር፣ ካብዚ ዝዓቢ ብልሽውና ድዩ ብዕልግናስ የለን። መወዳእታ የብሉን። ሕጂ እዚኣ እየ ክብለካ ዝደሊ። ኣብ መወዳእታ ንእሽተይ ተሂብካኒ ግን ዝተረፈ ንሳ ክገብር እኽእል እየ። ሓንቲ ደቂቕ ገለ። ያ፣ ክምለሰካ እየ፣ ክምለሰካ እየ፣ ሲራክ ዓርከይ፣ ወዲ ማይ ዓርከይ። ሲራክ፣ ኣብ መወዳእታ ትብሎ ተሊካ፣ ልክዕ ተመሳሳሊት ከምዛ ናይ ወዲ ማይ ሕቶ እያ። ኣብ መወዳእታ እዛ ቤተክርስትያን ሲ፣ ወይ እዛ ቤት መቕደስ ተበላሽያ ኣላ ንብል ኣለና። መጀመርታ ብኸመይ ክነዕርያ ንኽእል? ብምቕጻል ከ ብኸመይ እያ ከ ልኡላዊት ክትከውን ትኽእል? ኣንተ ወይ እውን ኣይመለስካያን መስለኒ። ስለምንታይ እዮም ዘይደፍርዋ እዞም ኣቕሽሽቲ ሲ? እወ። እያ ቤተክርስትያን ሲ ልኡላዊት ቤተክርስትያን እያ ኢሎም፣ ከምዚ ወዲ ማይ ዝብሎ ዘሎ ስለምንታይ እዮም ከሕድስዋ ዘይፍትኑ? እወ፣ ትኽክል። ከምቲ ዝነበረቶ፣ ታሪክ ከም ዝነበሮ ሒዞም ክኸዱ ደልዮም። ትኽክል። እንታይ ድዩ መስለካ ዓዊታ? ሕጂ ንሕና ሕጽር ኣብላ ኢኻ። ኧረ፣ ከም ሕብረተሰብ ሲ 30 ዓመት ኢና ጌርና ዘለና ልኡላውነት ናይ ሃገር እውን ከም ዝህልወና። ሕጂ ኣብ 30 ዓመት ከዓኒ ብኡ መንፅር ተጎዳእናዮ ነገር ተልዩ ኣብ ኩሉ ዓይነት ማለት እዩ። ብዘይ መራሕቲ ኢና ተሪፍና። ብዘይ መራሕቲ። ሕጂ ሓደ ብዛዕባ ፖለቲካ ኢሉ ዝዛረብ እንድሕር ሰሚዕኻዮ ሲ፣ ብዛዕባ መጻኢ ደቅናን ደቂ ደቅናን እንታይ ክኸውን ኣለዎ ዘይኮነ ዝዛረብ ሲ፣ ብዛዕባ ሳዕቤን ጥራይ ዝዛረብ። ግን ፖለቲካ ክኸውን ዝነበሮስ ብዛዕባ መጻኢኻ፣ ንመጻኢኻ ኢኻ ትዕሪ እምበር ካብ ሕሉፍካ ክትመሃር ትኽእል። ግን ዕላማኻስ ብዛዕባ ደቅኻን ደቂ ደቅኻን እዩ ክኸውን ዘለዎ። ግን ዋላ ኣብ ፖለቲካ መራሕቲ ስለ ዘይብልና፣ ብኸምኡ ኣብ ፖለቲካ ብሎ ኣብ ኩሉ ዓይነት፣ ሓደ ሰብ ሓደ ግንባር ምሉእ ሓፀልፀል ዝብል መንእሰይ እንዳኣዘዘ ከሎ መራሕቱ ተኣሲሮም፣ ስለምንታይ እዞም መራሕቲ ናይዚ ሃገር ተኣሲሮም ኢሉ ኣይሓትትን እዩ። ንሓደ ወዲ 20 ዓመት መንእሰይ ሓንቲ ጥይት ገይሩ ክርሽኖ ፈሪሕኻ ኢሉ ወይ መምሃሪ ክገብሮ ግን ተባዕ። ሕጂ እዚ ናይ መሪሕነት ጉዳይ መራሕቲ ስለ ዘይብልና ኢና እዚ ኩሉ ሽግር። በቃ ሕጂ ብልሽውና ህግደፍ ትካላዊ እዩ ገይርዎ። ትካላዊ እዩ ኮይኑ እቲ ብልሽውና። ዋላ ኣብ ስድራ ቤት እዩ ኣትዩ ብልሽውና። ሕጂ መሪሕነት ከዓ ኣብ ትረፍ ኣብ ሃገር መሪሕነት እንድሕር ጎዲልክ ኣብ ስድራ ቤት ከማን ለባም እንተዘይብላ እታ ስድራ ቤት እንዳ ዕቡዳት እያ ትኸውን። ዓብዪ ኣይፍለጥ፣ ንእሽተይ ኣይፍለጥ፣ በቃ እዚ ነውሪ እዩ፣ እዚ ጌጋ እዩ ዝብል ዘየሎ እንተኮይኑ ኣብቲ ገዛ፣ እታ ገዛ፣ ዋዕ፣ እዞም ገዛ እዚኦም ደይቅረቡ እዮም እያ ትበሃል። እዚ ሕጂ እዚኦም ደይቅረቡ እዮም ኢልካ ትፈርሖም ዘለኻ ኣብቲ ገዛ መሪሕነት ስለ ዝጎደለ እዩ። ሕጂ ንዓና እዞም ህዝቢ እዚኦም ዝብሉና ዘለዉ መራሕቲ ስለ ዘይብልና እዩ። ኣብ ኩሉ ዓይነት ህይወት ተደርቢና ስለ ንጸንሕ። ኣብ ኩሉ እዩ ሕጂ። መራሕቲ ዘይብልናስ ኣብ ሰራዊት የብልናን፣ ኣብ ፖለቲካ የብልናን፣ ኣብ ቁጠባ የብልናን፣ ኣብ ሃይማኖት እውን የብልናን። ኣብ ኩሉ ዓይነት ጽላት መራሕቲ የብልናን። መራሒ ዘይብሉ ሰብ መራሒ ክፈጥር ዳሉ ዝዛረብ እምበር ኣየጭበርብርን። ምጭብርባር ዋላ ሓንቲ ለውጢ ከምፀልካ ኣይክእልን። ረዲኻኒ? ኣብዚ በቃ ሓደ ሰብሲ ሰበይቲ ክትኮኖ ግዚኡ፣ ጉልበቱ፣ ገንዘቡ፣ ገለመለ ወፍዩ ኣብዚ ዓዲ ምፂዋ ናብ ስራሕ ምስ ከደ ገዲፋቶ ትኸይድ እንድሕር ኮይና፣ እዚ እቶም ስድራ ቤት ብልሽዋት እዮም ማለት እዩ። እዛ ሰብ እዚኣስ እንታይ ዓይነት ስድራ ቤት ዕብዮማ ማለት እዩ? ተረዲኻኒ? እቲ ሰብሲ ንዝኾነ ሰብ ገንዘቡ ክትመልሰሉ ትኽእል፣ ገለ ክትገብረሉ ትኽእል፣ ሞራሉ እንተወሲድካዮ፣ ወሲድካዮ ኢኻ። ተረዲኻኒ? ሕጂ እዚ ኩሉ እዚ ህግደፍ እዩ ኣምፂዎ። ንሕና ካብ ዓድና እንተዘይንወፅእ ነርና፣ ካብ ገለ እንተዘይንወፅእ ነርና፣ በቃ መራሕትና እንተዝህልዉ ነይሮም፣ ሃይማኖትና ጥዑይ ምኾነ፣ ፖለቲካና ጥዑይ ምኾነ፣ ሰራዊትና ጥዑይ ምኾነ፣ ሕክምናና ጥዑይ ምኾነ፣ ሕክምና ክንሕከም ኢልና ንሱዳን ኣይምኸድና፣ ንገለ ኣይምኸድና፣ ትምህርትና ጥዑይ ምኾነ፣ ፍልጠት ምሃለወና። ትምህርቲ ስለ ዘይብልና እኮ ኢና ቋንቋ ምኽኣል ንስእኖ እኮ ትምህርቲ ስለ ዘይጸንሓና እዩ። እዚ ኩሉ ጥዑይ ምኾነ። ሕጂ ነዚ ኩሉ ሕሰም መራሕቲ ስለ ዘይብልና፣ ነዚ ተረዲእና ነብሲ ወከፍ ሰብ ክገብራ ደሎስ ካብ ብልሽውና ነፃ ክኾን ኣለዎ። ንውልቀ ሰባት ምምላኽ፣ ቲፎዞ ምዃን፣ ንሓቂ በይንኻ ኢኻ ደው ትብል። ቲፎዞ ይኮን፣ ኣነ ቲፎዞ ኣይደልን እየ። ቲፎዞ ሓወይ ከማን፣ ሓወይ እውን እንድሕር በዲሉ፣ በዲሉ እዩ። ሓወይ እንተበዲሉስ ሓወይ በዲሉ ኢለ እየ ክዛረብ ዘለኒ እምበር ቲፎዞ ኣይኮንኩን ክኾን ዘለኒ። ነዚ ሃገር ዘውደቓ ዘዕነዋ ቲፎዞ እዩ። እዚኦም ተጋደልቲ ዝነበሩ ዝበሃሉ፣ በቃ ኣባላት ናይቲ ሰልፊ ዝነበሩ፣ ነዚ ሃገር ናብ ምንታይ ኣውዲቖማ? ናብዚ ዕንወት እዚ ኣውዲቖማ። ሕጂ ኸ ኣብ ዝኾነ ቦታ ናይ ውልቀ ሰባት ኣምለኽቲ ወይ ናይ ውልቀ ሰባት ሰዓብቲ ኣይንኹን። ሓቅስ ምስ መን ኣላ ኢልና ንዛረብ። ብፍላይ ኣብዚ ዘለናዮ ዓለም ሓቂ ጥራይ እዩ ዘስርሓካ። ጭብጢ እንተለካ ጥራሕ ኢኻ ትዕወት። ንሓደ ካህን ናይ ህግደፍ ስለያ እዩ ክንብሎ እንድሕር ኮይና ኣብዚ ዓዲ መርትዖ እዩ ክህልወና ዘለዎ። መርትዖ ሒዝካ ኢኻ ናብ ሕጊ ትኸይድ። ግን ንሕና መጀመርያ ጭዋታት ክንኮን ኣለና። ኣብቶቡስ ንባዕላ፣ ናብ ኣብቶቡስ ካርድ ባስ ከይገዛእካ ንምንታይ ትስቀል? ንምንታይ ትስቀል? እዞም ዓድስ ኩሉ እንታይ ገይሮም እዮም? ድሉው ገይሮም እዮም። ምክንያቱ ኣብቶቡስ እውን ሰልዲ እንተዘይብልካ ደው ኢልካ ሰልዲ የብለይን፣ ኣብ ዝቕፅል ክኸፍሎ ክትብል ትኽእል ኢኻ። ፋክቱራ ስደዱለይ ክትብሎ እንትኽእል፣ እዘን SJ ትሬን ሲ ፋክቱራ ኣለወን፣ ሽዑ ክትከፍል ኣይከኣልካን፣ ድሕሪ ክልተ ሰሙን፣ ድሕሪ ሰለስተ ሰሙን ክትከፍሎ ትኽእል ኢኻ። ንምንታይ ከይከፈልካ ትስቀል? ሕጊ ምጥሓስ ሕልና እዩ። ተን ትካል ክኸስቡ እዮም ነተን ትሬን ኮፍ ኣቢሎም። ሕጂ ካብ ኩሉ ነገር፣ ካብ ኩሉ፣ ካብዛ ዝቐለለት ናይ ትሬን ጀሚርና ሲ ጭውነት ክህልወና ኣለዎ። ንዝኾነ ሰብ ቁኑዕ ኣሎ ዶ ኣይቁኑዕን፣ ሓቁ ድዩ ኣይሓቁን ደኣ ነረጋግፅ እምበር፣ በቃ ቲፎዞ። ቲፎዞ ነዚ ዓዲ ዘዕነዋ እዚኦም ተጋደልቲ ዝበሃሉ ዝነበሩ ናይ ውልቀ ሰብ መሳርሒ ስለ ዝኾኑ እዮም። እዛ ሃገር ኣብ ከምዚ ዓይነት ኣብ ኩሉ ዓይነት ዕንወት ወዲቓ። ስለዚ ንሕና ክንመሃር ኣለና። ካብ ከምዚ ዓይነት ብልሽውና ክንወፅእ ኣለና። ብልሽውና ብዛዕባ ገንዘብ ወይ ብዛዕባ ገለ ኣይኮነን። ሓሶት ንባዕሉ ብልሽውና እዩ። ምትላል ንባዕሉ ብልሽውና እዩ። ነዞም ዓዲ በዓል ሓዳር እንዳሃለኻ ከለኻ ኣይ በዓል ሓዳር እኒኤልካ እንድሕር ከይድካ ተታልሎም እዚ ብልሽውና እዩ። ስለዚ ሲ ኣብ ኩሉ ንሕና ከም መንእሰያት ዓይንና ቋሕ ኣቢልና ፍልጠት ክንእክብ፣ ካብ ብልሽውና ነፃ ክንኮን፣ ነፍሲ ወከፍ ሰብሲ ናይ ባህሪ ለውጢ ክገብር ኣለዎ። ናይ ኣተሓሳስባ ለውጢ፣ ንስደት ዘለና ኣመለኻኽታ፣ ንሃይማኖት ዘለና ኣመለኻኽታ፣ ንማሕበራዊ ህይወት ዘለና ኣመለኻኽታ ብምሉእ ስታ ክንገብሮ ኣለና፣ ክንቅይሮ ኣለና። ሲራክ 2016 ዝነበረ ሲራክ፣ 2015፣ 2012 ዝነበረ ሲራክ ምስዚ ሕጂ ዘሎ ሲራክ ኣይራኸብን እዩ። 2020 ነበረ ሲራክ ማን ሕጂ ምሳይ ኣይራኸብን እዩ። ምክንያቱ ሲ መዓልታዊ ህይወት ኣብ መዓልታዊ ነገር ክገብሮ ዘለኒ ነገር መዓልታዊ ሲ በቃ ናይ ባህሪ ምስ ከባቢኻ ምስ ጎረቤትካ ተሳኒኻ ክትነብር፣ ኣብ ስራሕኻ ዕቱብ ክትከውን፣ ንዝኾነ ሰብ ብምቕልልና ክትቀርብ ክትፅዕር፣ ናይ ባህሪ ለውጢ ክትገብር ናትካ ጉዳይ እዩ። ካልእ ሰብ ኣይገብረልካን እዩ። ረዲኻኒ? ስለዚ ነፍሲ ወከፍ መንእሰይ ከም ዝኾነ ኣሎ። ዝኾነ ሽግር ኣብዚ ዘሎ ንሕና ንስኮላርሽፕ ኣይመፃናን። ኣብዚ ጥዑይ ክፀንሐና ክንፅበ ይብልናን። ጥዑይ ኣብ ዓድና ክንሃንፅ ግን ክንሓስብ ግድነት ኣለና። እዚ ክንገብር ከዓ ተወዲብና ጥራሕ እዩ። ክንውደብ ኣለና። ነፍሲ ወከፍ ሰብ ክውደብ ኣለዎ። እዚ እንተዘይተወዲብና ክንገብሮ ንኽእል ነገር የለን። ጫውጫው ኢልና ደቅናን ደቂ ደቅናን ኣብዚኣ ደርቢና ከይድና ከምዞም ፀለምቲ ኣሜሪካውያን፣ ከምዞም ፀለምቲ ብኤሮጳ ዘለዉ እንዳረጎሙና ክነብሩ እዮም። ካብ እንዳረጎሙና ዝነብሩ ግን ተወዲብና ኣብ ዓድና ዘሎ ሽግር ፈቲሕና ደቅናን ደቂ ደቅናን ንዓድና ንምለሶም። ንሕና በቃ ዝኾነ ሰብ ኣነ ዝገርመኒ ብዛዕባ እዛ ሃገር እኮ ናትና እያ እንተልካስ ናይ ራሻይዳ ናይ ገለ ናይ ገለ ይሕሞ። መጀመርያ ናይ ደቅኻ ሕሰብ፣ ግደፎ ናይ ካልእ ክትሓስብ። ኣደኻ ሓሚማ ክትሪኣ ዘይበፃሕኻስ ራሻይዳ ንስኻ ክትዛረበሉ። ስለዚ ሲ ነፍሲ ወከፍ ሰብ ብዛዕባ መፃኢ ዕድል ደቁን ደቂ ደቁን ክዛረብ ክኽእል ኣሎ። ብዘይ ሃገር ብዘይ ገለ ሃይማኖት የለን። Thank you, thank you። ዓውዛ የቐንየለይ። ወዲ ማይል ኣብ መወዳእታ ዝብላ ኣላትኒ ኢልካ ነርካ እሞኒ ንዓኻ ሓፃር ዕድል ክበካ እሞ ብኣ ክንዓፁ። ያ፣ ኣነ ነዚኦም መራሕቲ ሃይማኖት እየ እስታይ መልእኽቲ ዘላትኒ። ነዚኦም መራሕቲ ሃይማኖት ሲ ናይ ደገፍቲ ሽግር፣ ናይ ሰዓብቲ ፍርሕስ ክህልዎ የብሎም። እዚ ኢለ እንተተዛሪበስ ክንዲዚኦም ዝኣኽሉ ሰዓብቲ ክብሉኒ እዮም፣ ክንዲዚ ዝመፅእ ተቃውሞ ክመፃኒ ኢሎም ክስከፉ የብሎም። ሕጅስ ኢየሱስ ዝኩሉ ክዛረብ ከሎስ ክሳብ ብህይወት ዝነበረስ 12 ሰባት እዮም። እቶም ክልተ ከማን ክሒዶሞ። እቶም ክልተ ከማንሲ ይሁዳ ኣስታይ ገይሩ፣ እቲ ሓደ ጴጥሮስ ከዓ ትፈልጦ ዲኻ ምስ ተባሃለስ ኣይፈልጦን እየ። ሕጅስ ብዛዕባ ደገፍቲ ይኮነ። ሕጂ ኸ ብስም ኢየሱስ ስታይ ዝገብሩ ኸ ሓደ ሲሶ ካብ ህዝቢ ዓለም ከዓ ሕጂ ብስም ኢየሱስ ሲ ዝኩሉ ሰብ እዩ ስታይ ኮይኑ ዘሎ፣ ሰዓቢ ናቱ ኮይኑ ማለት እዩ። በቲ ናቱ ስም ብምልኦም ብናቱ ስም ሲ መዓት መራሕቲ መዓት ገለ መዓት ገለ እዮም ፈርዮም ብናይ ኢየሱስ ፅልዋ። ሕጂ ንሕናስ ከምኡ ዝመሰለ ናይ ተሃድሶ መራሒ የድልየና ኣሎ። ከም ማርቲን ሉተር ዝመሰለ፣ ከም ኢየሱስ ዝመሰለ መራሕስ የድልየና ኣሎ። እቲ እዋን ከዓ ሕጂ እዩ፣ ካልእ ግዜ ገለ ኣይኮነን። ሕጅስ ክቃለሱ ኣለዎም። ዋላ ናብቲ ዓዲ ዝመፅእ ለውጢ ከማሲ ንሶምሲ ወሳኒ ተራ እዩ ዘለዎ። ብዘይካ ናቶም ቃልስስ ዝመፅእ ለውጢ የለን። ኣብዚ ለውጢ ከዓ ቃል ዓለም ክብረይ ገለ መልእኽትን ከፊልካ ኣይኮነን። ነቲ ሓቅስ ሓቂ ሒዝካ ምምጓትን ጭብጢ ሒዝካ ስታይ ምግባርን እዩ፣ ምስዓርን እዩ። እምበር ኣብ መጀመርታ መዓት ተፃብኦ መዓት ገለ ከም ዝመፅእ ዝርዱ እዩ። ነዚ ግን ተዳልዮም ክገጥምዎ ክኽእሉ ኣለዎም ጥራይ ከም ዝደሊ። Thank you ዓዊታ ከዓ። Thank you, thank you ሲራክ ወመሃ ወዲ ማይል፣ ብጣዕሚ ፅቡቅ። ክቡራት ተኸታተልቲ ናይ ሎሚ መደብና ኣብዛ ንውዲእና። ኣብ ፌስቡክ ማሕበር ሸውዓተ ኢልኩም፣ ኣብ ዩቱብ ከዓ ሽግ ኔትወርክ ኢልኩም ነዚ ቪድዮ ክትከታተልዎ ትኽእሉ። ርእይቶኹምን ላይክ ሸር ኣይፈለየና። የቐንየለይ። Thank you።